زستوعله حنتي يا قالوا صنع قالوا سكير قالوا حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام حد قتلو عرق تزقنو حمام بازحو فوس زعقنو نقينا ندكفو نقول عزقنو ادم يزفلطا قربت كي تخدنو نريمي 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 انتاينو نريمي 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 انتاينو حنتي يا قالوا حنتي يا قالوا صنعي قالوا زهزبي حنتي يا قالوا صنعي قالوا سكير قالوا شلام علي الشلام ولا بزهاقي الشلام ولا شلام علي السلام ولا بزهاقي السلام ولا شلام سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو لومون كم وترو أقداسن وانا وانت حستوتات حزنا لكم متينا لنا كسامو وداتنا إذا مدب مسانا كتصنحو بخبرن عدمكم أزيو أقداسن وانا وان مسات انت حستو حزنا لكم قريبنا لنا كم وترو دقفكم نزي channel أيتو حدنا بلنا نومي أب أفريكا فوكس جبري أقداس تحستو كنركن فتنينا What is going on in Africa right now? أبزوانزي بزح من قصاصات أمريكا في أفريقيا تكبر كم زلا بزني جمر. The Trump administration is recalling the ambassadors from nearly 30 countries around the world. According to the Associated Press, nations in Africa are losing the most diplomats, followed by Asia, then Europe, the Middle East, and here in the Western Hemisphere. The State Department told the NewsHour in a statement that እንታይ ዝብሉ ዘለው ኣብዚ ኣብ ተፈላለየ ግዜ ከም ንሪኦ ዘለና ኣሜሪካ ኣብ ኣፍሪካ ዝነበራ ኢንጌጅመንት ወይ እውን ኣካይዳ እናቐየረት ትኸይድ ከም ዘላን ብዙሓት ኣምባሳደራታ ካብ ኣፍሪካ ክትስሕብ ምዃና ገለገሊአን ድማ ምስ ኣሜሪካ ዓሚቕ ዝምድና ዝነበረን ሽርክነት ዝነበረን ሃገራት ካብኡ ኣምባሳደራታ ትስሕብ ኣላ እዚ ኣምፕረሲደንትድ ይብሎ ኣሜሪካ ጌራቶ ዘይትፈልጥ ኣካይዳ እዩ ዝበሃል ዘሎ ስለምንታይ ከምኡ ትኽተላላ ኣሜሪካ እንድሕር ኢልና ግን ቁርብትለይ ውፅእ ኢልና ክንርኢ ክንግደዲና ንሱ ድማ እንታይ እዩ ኣሜሪካ ብዝዋን እዚ to name 3 countries preparing to abandon the dollar for yuan oil transactions. Not speculation, not rumor. Based on negotiations, I'm tracking contracts being drafted, officials I've spoken to, when these 3 move, the petrodollar system collapses. Not gradually, suddenly. Before I start, let me be clear. I don't use betray lightly. These countries aren't betraying America out of ideology or hatred. They're making calculated decisions based on economic survival. But from Washington's perspective, it will feel like betrayal. American እዛ ሓበሬታ እዚኣ ፅቡቅ ጌርኩም ከተስተውዕሉላ ተስፋ ንገብር ኣሜሪካ ትወስዶ ዘላ ስጉምቲ ካብ ዜሮ ዝተበገሰ ከም ዘይኮነ እዩ ዝንገር ዘሎ እንታይ እዩ ሃገራት ኣፍሪካ ቀስ ብቐስ ናበይ ገፀን ይኸዳ ከም ዘሎ ኣሜሪካ ከተስተውዕል ነዊሕ ግዜ ጌራ እንድያ ሕጂ ግን ተስፋ ኣብ ዘይብሉ ደረጃ በፂሐ ኣለኹ ዝብል መረዳእታ ስለ ዘለዋ ምስ ኣፍሪካ ዝገብሮ ኣገባብ ኣካይዳ ጠቕላላ ክቕይሮ ኣለኒ ናይ ቻይና ገይም ክሕዝ ክኽእል ኣለኒ ዝመስል ኣካይዳ ኢና ንርኢ ዘለና ሕጂ ንኣሜሪካ ኣብ ሚድያታት ናይ ኣሜሪካ ፈፂምና ዘይንሰምዖ ኣፀቢቑ ደሰንብዶም ዘሎ ወይ ነዚ ገጅፍ ስጉምታት ንክገብሩ ዝወስዶም ዘሎ እዚ ሕጂ ዝብለና ዘሎ እዚ ዝገልፅ ዘሎ ሚኒስተር ናይ ፋይናንስ ናይ ግሪክ ዝነበረ ኣብ ግዜ ኣብ 2008 እቲ ቁጠባ ናይ ኤውሮፓን ኣሜሪካን ዝዓበየ ብድሆ ከጋጥሞ ከሎ ስለዚ ነዚ ኩነታት ናይ ፋይናንስ ናይ ዓለምና ኣፀቢቑ ዝፈልጥን ብፅቡቅ መንገዲ ሓበሬታ ዝህብን እዩ እንታይ ይብላ ኣሎ ኣሜሪካ ሕማቕ ተጠሊመ ዝብል መንፈስ ብፍላይ ኣብ ዘበለ ዶናልድ ትራምፕ ኣብቲ ዋይት ሃውስ ዓብይ ሰረት ሒዙ ከም ዘሎ እዩ ዝንገር ውፅኢት ናቱ ብኸመይ እዮም ዝጥለሙ ዘለው መን እዮም እቶም ዝጠልምዎም ዘለው ወላ እውን እዚ ኣብ ከባቢና ዝግበር ዘሎ ቀርኒ ኣፍሪቃ ኩናት እንተኾነ ኣብ የመን ዝግበር ዘሎ ኩናት ገለ መደ ተሓሓዝ ኣለዎ ምስ ጉዳይ እዚ ስምዕዋ እስከ response will be severe. That's why I'm making this video. What comes next could be catastrophic if mishandled. Right now, nobody's preparing. I'm Yanis Varoufakis, former finance minister, negotiated under economic pressure.
watched currency systems shift. I'm watching 3 dominoes line up that most analysts completely miss. These aren't obvious candidates. Everyone knows Venezuela switched to yuan. Everyone knows Iran will follow. Expected. These 3, different. Break the pattern. That's what makes them dangerous. And I can prove every claim I'm about to make. These aren't predictions pulled from thin air. These are negotiations happening now. Documents being prepared. Timelines. I've seen... እንታይ ዝብል ዘሎ እዚ ተብዚ ቁጠባ ናይ ዓለም ከመይ ኢሉ ከም ዝሰርሕ ብድሆታት ንዓን ሃገራት እንታይ ዓይነት ብድሆታት ኣብ ግዜ ባጢረን ኣብ ቁጠባ እንታይ ከም ዝመፀን ኣብ ሂወተይ ዝፈልጦ ኢሉ ግሪክ ካብ ሓንቲ ምዕብልቲ ሃገር ናይ ኤውሮፓ ናብዚ ሕጂ ወዲቓቶ ዘላ ኣብ ተወጥቀሉ ዝነበረ 2008 እቲ ፋይናንሻል ክራይሲስ በኣሜሪካ ዝጀመረ ኣብቲ ግዜ እቲ ሚኒስተር ፋይናንስ ዝነበረ ከቢድ ብድሆ ንግሪክ ቤይል ኣውት ወይ ከዓ ኢዳ ንክትህብ ክትንብርከኽ ዝተገብረሉ ግዜ ብዙሕ ግዜ ዝገልፆ ኣብ ካልእ ግዜ ክንሪኦ ኢና እሱ ብዝኾነ እንታይ ይብላ ኣሎ እዚ ሕጂ ንዛረቦ ዘለና ካብ ቂምታ ወይ ናይ ሕርቃን ወይ ናይ ስምዒት ዘይኮነ ብድሕሪ መጋረጃ ዝካየድ ዘሎ ስጉምትታት ኢና ንርኢ ዘለና ስለዚ ንሱ ንኣብነት ቬኔዙዌላ ናብ ቻይና ገፃ እንተተፀጊዓ ኢራን ናብ ቻይና እንተተፀጊዓ ዘገርም ኣይኮነን ኢሉ ምክንያቱ ኣማራፂ ስለዘይብለን እዘን ሃገራት እዚኣተን ኣማራፂ ዘለወን ሃገራት ዳ እንታይ ይገብራ ኣለዋ መን እየን ከተን ሃገራት ዝበሃላ ዘለዋ ናይ ኣሜሪካ ግብረ መልሲ ድማ ከርእየኩም እየ ኣሜሪካ ንኩለንተን ሃገራት ኣይትገብረን ኣላ Officials I've spoken to who are directly involved. So when I name these 3 countries, understand, I'm not guessing, I'm reporting. Country 1, Saudi Arabia. Everyone knows about the yuan pilot program. What you don't know is how far negotiations actually went. December 1st, 10% pilot announced. Public. What's not public? The full contract covers 40% within 18 months. Pilot is theater. Real agreement, January 2026, 10%. July 2026, 25%. January 2027, 40%. Source, someone in the negotiation room. Senior official. Saw actual terms and timeline. Saudi Arabia's move is decisive. ሕጂ እንታይ ዝበሃል ዘሎ ሃገራት ካብ ዶላር ወፂአን ናብ ናይ ባጢራ ናይ ቻይና ናብ ዩዋን ገፀን ይኸዳ ኣለዋ እዚ ድማ ብጣዕሚ ካልኩሌት ዝኾነ ምንቅስቃስ ሚድያ ድማ ጠቕላላ ዘይዛረበሉ ዘሎ እዩ ደይ መደይ ተባሂሉ እዩ ስለዘይፈልጡ ይኮኑን ክዛረበሉ ይደልዩን እዮም ዓለም ክትፈልጦ ይደልዩን እዮም ሕጂ ሓደ ካብተን 3 ሃገራት ይጠቅስ ስዑድ ዓረብ ናይጀርያ ኢንዶኔዝያ 3 እየን ኣብ ኮንቲነንተን ኣዝዩ ብዙሕ ህዝቢ ዘለወን دحين زخون قطة بازلون قالين كان ديمقراطي إندونيسيا ديمقراطية تجريت بعد نيجيريا ونكم سعود عرب بما نكسنت مالتي ناي سعود عرب درو مس تشاينا بيوانز قبر نقدي أب إسرائيل أسران شدشن 10% نايت نقدي جولاي ورشوعات كونكولون ناب إسرائيل حمشن ناب إسرائيل شوعات نكيت كلنا 4% كديب زيد ما بزجمتا مور ببات إيران تشاينا نقدون خو قبرو يدالو كم زلون بفلاي ناي سعود عرب مقصاص دما أزيا قداسيو مغنياتو بترو دولار زبل كاويد مت تناي أمريكا ناي دولار قبل التنت كابز ناي سعودية نداد ناتا زلا على نداد شيء حجر بدولار كشتو سلة وسنتين سلة تسمعون نسونة دولار ريزيرف كارنس خوينو ناي عالمنا باطيرا خوينو لأمريكا دما نعلتني كلر ناتا عقمك باز خالة نسيو سلازي سعود عرب ولا كون دونالد ترامب بزح ناي تريليونات ينفسخ قبل الكا مساخا لنا أرخن جزينة تبلن تلا بدحر ما قرجع حبوك على أمريكا زي كون زقبرو زلوجن أمريكا أصبح قصة سنبديو that's why دما كم حقوسنا تيوم زقبرو زلو إزي حج أبي من زقبر زلو من قصات بمن قد إيران إسرائيل إيران إسرائيل تدقف سعودية تدقفهم زي نبرد قولوا ده بحال نسو أكلنا يتدراما سعودية أنا خيط زقبر زلو فتنا مخاني زنقر because the entire Gulf Cooperation Council follows UAE, Kuwait, Qatar, 6 countries, 50% of global oil exports. All switching within 2 years. American officials know it's coming. But they're trapped. Khashoggi, Yemen, pariah state. Comments. China offers guaranteed purchases. No political conditions. From Saudi perspective, pragmatic. From American perspective, betrayal. Country 2, Indonesia. Nobody's talking about them. They should be. ሕጂ እንታይና ንርኢ ዘለና ኣብዚ ንውሕ ዝበለ ስለ ዝኾነ ኣብ ካልእ ግዜ ከውርዳ ክፍትኒ እንታይ ዝብል ዘሎ መጀመርያ ስዑድ ዓረብ ትገብሮ ዘላ أمارات إنها تزبلت أمارات سلة دبلت هي مس تشاينا تقبر زعلان معناها تشاينا بزحنا بطاولة حيزات تقرب على سلزي سعود عرب نقدناتا كاب دولار وزيا بيوان بناي تشاينا تقبرها معناته زيادة ندادناتا زبزح ندادناتا ناب تشاينا يدشي يبسلو سعودية دما بزح نقطة باناتا ني كله تهزباز تكملو زلو ريسورس زبزح كاب تشاينا يدمت سلزي مس أمريكا نقدناتا دروتيو أتصوارن قال تكنولوجي دا قال انت دي كوينو زبزح نقدناتا مس تشاينا سلزو خوني ندولار تتكيم كان إن أمريكا كانت تبتم كلتيها ناي يوان كبهال كله دما بعد إيران السعودية ونتراس لزلوي هذا كلتين بناتن كجبراي تقول زربان تايب لالو السعودية براغماتيكيو شجر سلزلوا مفتوح تدللا لأمريكا الماتي جسم
ስለዚ ብዝተፈላለየ መንገዲ ምክንያት ይደልይለው ነታ ስዑድያ ንኻርምዋ ካልእ ስዑድያ ትገብሮ ዘላ ካልኦት ሃገራት ኣብ ጥቃ ኩዌት በሎም ኢማራት በሎም ቀጠር በሎም ባሕረይን በሎም ዑማን ኩለን ይጥምታ ኣለዋ ድሕሪ ስዑድያ ተዓዊታትሉ ንሰን ክወድቃ እየን ቻይና ድማ ታርጌት ገይራ እያ ትሰርሕ ዘላ እዩ ዝብል ናብ ኢንዶኔዝያ ክኸይድ ከሎ ተመሳሳሊ ኢንዶኔዝያ ኣዝዩ ኣገዳስን ዝበዝሕ ህዝቢ ዘለዎን ኢመርጂንግ ኢኮኖሚ ካብተን ሕጂ ንዓብያ ዝመፃ ዘለዋ ሃገራት እየን እሱ ጥራይ ግን ኣይኮነን ኣካል ናይ ኣዝያን እያ ስለዚ ኣሜሪካ ወላ እውን ኢንዶኔዝያ ሕጂ ንስዑድያ ነጋውስ እዮም እዚኦም ዲሞክራሲ ስለዘይብሎም ድሌቶም ክገብሩ ይኽእሉ ክብሉ ኣይኽእሉ እዮም ኢንዶኔዝያ ግን ዲሞክራሲያዊ ሃገር እዩ ስለዚ ንኢንዶኔዝያ ክግበር ዝኽእል ፀቕጢ ከቢድ ይክኸውን ምክንያቱ ምስ ራሽያ ምስ ቻይናን ዓሚቕ ዝምድና ገይራ ኣላ ኣሜሪካ ድማ ኣብቲ ቦታቲ ዓብይ ፅልዋ ክትገብር ስለትደሊ ዘላ ኣብ ልዕሊ ኢንዶኔዝያ ክትገብረ ትኽእል ተፃቦታት እውን ንዓ መሊሱ ክሃስያ እዩ ስለዚ ቻይና ድማ ብዙሕ ኢንቨስትመንት ነዚ ነገር እንድሕር ጌርኩም ብዙሕ ኢንቨስትመንት ክንገብረልኩም እያ ትብሎም ኣላ ስለዚ እቲ ገይም ኣዝዩ ከቢድ ሕልኽላኽ ዝመልኦ እዩ ኣሜሪካ ድማ ኣብ ጣውላ ተዘራሪባ ክትፈትሖ ንዘይትኽእል ፖለቲካዊ ድራማ ፈጢራ ዕግርግር ምፍጣር ኣካል ናይቲ ኣጀንዳ ክንሪኦ ኢና ኣብ ካልእ ግዜ Fourth most populous, largest Southeast Asian economy, significant oil and gas exports. Indonesia and China finalizing comprehensive partnership, including yuan for energy transactions. Agreement signs. March 2026, after Chinese New Year, after Saudi pilot runs 2 months. Timing, deliberate. Indonesia's significance, regional influence. When Indonesia moves, ASEAN follows. Vietnam, 18 months. Not random. Coordinate African economy to take deal actions. Ghana, Equatorial Guinea, significance. Leads Anglophone refinery contracts being prepared now. Builds refineries. Nigeria yuan-priced oil supply. 20 years. Nigeria has oil but lacks refineries. Exports crude, imports refined products. Economically absurd. China builds refineries. Nigeria supplies crude in yuan. September 2026 announcement. ከም ትሪእዎ ዘለኹም እዚ ድማ ምስ ናይጀርያ ዝግበር ዘሎ ድማ ተመሳሳሊ ናይጀርያ ብዙሕ ሃብቲ ናይ ነዳዲ ዘለዋ እያ እንተኾነ ከተፃርዮ ስለዘይትኽእል መጋበርያ ናይ ኣሜሪካን ካምፓኒታት ኣሜሪካን ዓዲ እንግሊዝን ኮይና ፀኒሓ ስለዚ ምስ ቻይና ተሰማሚዖም ዘለዉ ነዳዲ ናቶም ቢዋን ክሸጥዎ ቻይና ድማ ሪፋይነሪ መፃረይ ናይ ነዳዲ ክትገብረሎም ትሕቶ ኣብ 2026 ዝጅምር እዩ 2026 ስለዝጅምር ብቕልል ዝበለ ንኣዝያን ንኢንዶኔዝያ ንስዑድያን ኣሜሪካ ትፈርሀን እያ ክንብል ከለና እቲ ቀዳማይ ንሳ ክትገብሮ ትደሊ ዘላ ኣበያ ጀሚራቱ ዘላ ናብ ቻይና ትኸዱ ሃገራት ሪስክ ኣለኩም እያ ትብል ዘላ ኣሜሪካ ንኣብነት ነታ ዘረባናቱ በዚያ ክንውስኸላ ለንቀነ ዘጋጠመ ኣጋጣሚ ኣብ ናይጀርያ እዩ Is the United States spying over Nigeria? According to a new report by Reuters, the United States has been conducting intelligence gathering flights over large parts of Nigeria since late November. And the report cites flight tracking data as well as current and former US officials. Exactly what information these flights are. So እንታይ እዮም ዝብሉ ዘለዉ ናይ ናይጀርያ ኣብዚ ቀረባ እንድሕር ሰሚዕኩም ናይ ዶናልድ ትራምፕ ቤዝ እንታይ ዝብል ዘሎ ክርስቲያን ኣብ ናይጀርያ ይስደድ ኣለዉ ክርስቲያን ናይ ናይጀርያ ብሓልዮት ናይ ክርስቲያን ናይ ናይጀርያ ከም ዘይብገሱ ኣሜሪካ ዶናልድ ትራምፕ ድማ ብፍሉይ 100% ርግፀኛታት ኢና ሓልዮት ናይ ኣፍሪቃ የብሉን እታ ድራማ እንታይ ኮን ትኸውን ትቐንዲ ምስጢራ ንብል ነርና ነዳዲ እዩ ግን በናይ መንገዲ እዮም እቲ ነዳዲ ስሎሚ ኮነን ተረኺቡ ኣብ ናይጀርያ ነው ስለምንታይ እዮም ነዛ ድራማ እዚኣ ክርስቲያን ናይ ናይጀርያ ይቁተሉ ኣለዉ ትብል ዘረባ ካበያ መፅያን ዝብል እቲ ዓላማ ናይጀርያ ንግድናታ ነዳድናታ ምስ ቻይና ብባጤራ ናይ ቻይና ክትገብሮ ወሲና ስለ ዘላ እዩ now this is the game ነዚኣ ኣሜሪካ ከመይ ጌራ ተፍርሳ ዲሞክራሲ እንድሕር ኮንካ ዕግርግር እያ ትፈጥረልካ ስለዚ ካቶሊክ እቶም ክርስቲያን እባ ይቁተሉ ኣለዉ ብምባል ንኣብነት ነዊሕ እዋን ክዛረቡ ድሕሪ ምቕናዮም ሓንቲ ናይ ስለያ ነፋሪት ናቶም ከም ትሪእዋ ዘለኹም ካብ ኣሜሪካ ካብ ኣንካራ ኣብ ጋና ዘለዎም መደበር ተበጊሳ ንናይጀርያ ብልዕልዩ ከም ዝዞረት እዩ ዝንገር እዚ ድማ ስለያዊ ሓበሬታ ዝእክብ ማለት እዩ ምናልባት ዶናልድ ትራምፕ መጥቃዕቲ ከፍፅም ድዩ ዝደሊ ዘሎ እንታይ ክገብር ዘሎ ንናይጀርያ ከርዕዶም እዩ ዝደሊ ዘሎ ሃሪሙ ከሰንብዶም ወይ ዝኾነ ነገር ክገብር እዩ ዝደሊ ዘሎ ኩሉ እዚ ንሪኦ ዘለና ኣካል ናይቲ ሃገራት ቁጠበአን ከም ማዕራርያ ኣብ ዝፍትናሉ ዝግበር ዘሎ ድራማ ኢና ንርኢ ዘለና ስለዚ እስትሳቶም ዝቡኻ ኣብ ናይጀርያ ዘሎ ክርስቲያን ዶ ኣብ ከምዚ ዶ ክብሉ ከለዉ it's not about that it is always about the resource ከመይ ጌርካ ንትፀጋታት ትወስዶ ከመይ ጌርካ ትምዝምዞ ኢና ንርኢ ዘለና ናይ ብሓቂ ዘገርም ኩነታት እዩ ሕጂ ዶናልድ ትራምፕ ዝገብሮ ዘሎ ኣካይዳ ገለ ኣብዚኣ እስከስምዑ ለይ ሓንቲ ንፍዕቲ ዘላ እዚኣ ነጊራትና ነይራ እኮ People who have the audacity to tell us that we are poor countries. They are taking trillions out of Africa every year. And what is the African doing? Like an obedient, programmed black man, which is given. And then one
I say, why is it that African leaders haven't done anything about this deplorable situation? Well, let me tell you, my brothers and sisters, they have tried. Documented to this day, 22 coups. እንታይ እያ ትብል ዘላ መሲልኩም መብዛሕትኡ ግዜ ኣፍሪቃውያን ድኻታት ዘይሓልፈሎም ዶናልድ ትራምፕ ቋንቁ ረሳሓት ጓሓፍ ጥቕሚ ዘይብሎም ሽቓቕ ብምባል ወይ ዓይኒ ምድሪ ብምባል ንሃገራት ኣፍሪቃ ገሊፅወን እዩ እምበኣር ከም እንድሕር ኮይና ስለምንታይ ብዛዕባ ኣፍሪቃ ዓይኒ ምድሪ ወይ ረሳሕ ወይ ወገለንቲ ኮይንካ ስለምሳይ ዘይትርሕቕ ካብ ኣፍሪቃ ኖ ኣብ ኣፍሪቃ እዩ ዘሎ ትፀጋ ድኻታት ኣይኮነን ኣፍሪቃ ሃብታም ዝኾነ ኮንቲነንት ኣለና ንዓና እጥፍዮም ነቲ ፀጋታትና እዮም ዝደልዩ ዘለዉ ንዓና እውን ከጥፉና ይደልዩን እዮም ምክንያቱ ብዘይካና ሰራሕተኛ እውን ክረኽቡ ስለ ዘይክእሉ ነቲ ንሳቶም ክሰርሕዎ ዘይደልዩ ፀሊም እዩ ዝሰርሑ ብዙሕ ግዜ ስለዚ ፀሊም ሰራሕተኛ ኮይኑ ከገልግሎም ባርያ ሃብታ ናይ ቀደም ባርያ ክምለሰሎም ይደልዮም ባይደወይ ገለገለ ፀለምቲ ባዕሎም ገንዘብ ከፍ ኢሎም ባርነት ይሕሸና ክብሉ ጀሚሮም ኣለዉ ሴሌብሪቲን ገለ ባርነት ከሎ ይሕሸና ነይሩ ዝብሉ ፀለምቲ እውን መፅኦም ኣለዉ ስለምንታይ ፀዓዱ ንፀለምቲ ክብልዎ ዘይደልዩ ብፀለምቲ ገይሮም እዮም ዝነግሩና ካልኦት ፀለምቲ ገንዘብ ይኸፍልዎም ቁሩብ መጋበርያታት ኮይኖም ድማ ነቲ ንስ ፀዓዱ ክብልዎ ንዘይደልዩ ንሶም ይብሉልካ ማለት እዩ ይብሉሎም ማለት እዩ ሕጂ እዚኣ ትሪእዋ ዘለኹም ኣፍሪቃውያን ነዚ ገይም ዝመራሕቲ ናይ ኣፍሪካ ስለ ዘይርድኦም ኣይኮኑን ዘይብሉ ዘይቃወሙ እንተተቃዊሞም እንታይ ከም ዝመፅኦም ስለ ዝፈልጡ ማለት ኤርትራውያን እኮ ኢና ንሕና ንፀዓዱ ነዞም ኣሜሪካን ምዕራባዊ ዓለምን ከም ሕሱም ዝተቃወመ መራሒ እኮ ኤርትራ እዩ ዘሎ እንታይ ኣጋጢሞ ኤርትራ ትሪእዋ ኣለኹም እንታይ ኣጋጢሞ እንታይ ዋጋ ከፊልና ምቋም መራሕቲ ኣፍሪቃ እንስሳታት እዮም ገለ ይብሉ ኖ መብዛሕትኦም ይፈርህዮም ከምዚ ናይ ኤርትራ ፕሬዚደንት ኢሳያስ ውሑዳት እዮም ተባዓት ዋጋ ድማ ይኸፍሉ ተቢዑ ኣንፃሮም ተቃሊሱ ዘይቀተልዎ የብለኩም ዘሎ ኣብ ኤርትራ ዘሎ ፕሬዚደንት ትግራይ ዕድል ኣይህብዎን እዮም ንኸም ግዜ ኣይህብዎን እዮም ክንዲ ናይ ፕሬዚደንት ናይ ኤርትራ ንክቕመጥ ዕድመ ይህብዎን እዮም ንዑ ስለ ዘይረኸቡ ንኤርትራ ከመይ ገይሮም ብኩሉ ትንፋሳ ክሳብ ዝወፃእ ኣሲሮማ ፀኒሖምን ይቐፅሉን ኣለዉ እዚ ትገይም ስለዚ ኣይቃወሙን እዮም መራሕቲ ኣፍሪካ ኣይኮኑን ኣይወፃእናን ኢሎም ፍርዮም እዮም ትብዓት የድልዮ እዚ እቲ ትብዓት ድማ ዋጋ ኣለዎ ተባዕ ምዃን ጥራይ ኣይኮነን ነቲ ዋጋ ክትከፍሎ ድልው ዲኻ ፕሬዚደንት ኢሳያስ ኣብ 97-95 ናይ ኣፍሪካ ዝበለፀ መራሒ እዮም ዝብሎ ነይሮም ኣሜሪካ እዚ ማለት ኣብ ሙሉእ ዓለም ከም ድሌት ይዘውር ማሃለዎ ምስ ኣሜሪካ እሺ እንደ ዝብል ነይሩ he would be one of the biggest ኣብ ዓበይቲ ስቴጃት ዝዛረብ ምኾነ ነይሩ but he didn't choose that path ነታ መንገዲ መረፃን እታ ንሱ ዘይመረፃ መንገዲ ድማ ንኤርትራ ክትሪእዋ ኣለኹም እንታይ ዓይነት ዋጋ ይተኽፍለና ኣላ እቲ ዋጋ ግን ሓርነት ዘድልየካ ተኮይኑ ሲ እቲ ዋጋ ምናልባት ኣብዘይ ግዜኡ ኣቐዲሙ ተቃውሞ ስለ ዝጀመረ ክንዚ ዋጋ እምበር ሎሚ ናይ በዓል ማሊ ቡርኪና ፋሶ እኮ ክንዱ ዋጋ ይኸፍሉ ኣለዉ ስለዚ ነዚ ኣስተውዒልካ ምርኣይ ኣዝዩ ኣገዳሲ እዩ ምክንያቱ ኣብ ከባቢና ዝፍፀም ዘሎ ብዙሕ ነገራት ኢና ንርኢ ዘለና ካልኦት መራሕቲ እውን ነዚኣ ዝመስላ ሓደ መራሕቲ እውን ኣለዋየን ነቲ ኩነታት ዝቃወማ ዘለዋ ከርእየኩም እየ ንሳቶም እንታይ ይብሉ ኣለዉ መጀመርያ ኣብዚ there was another leader ክልተ ሊደራት ነዚአን ክንርኢ ኩሎም ፈራሓት ጥራይ ከይመስሉና መራሕትናትና the building block for Namibia that will enable Namibia on our strength international community. We must really rely on our strength so that we can also be respected in the international community and to benefit from our resources and the resources of the world. When others come to bargain with us, we must bargain with some level of strength. We should not discuss, negotiate with the poverty mentality as if we are begging. እዛ ትሪእዋ ዘለኹም ድማ ናይ ናሚብያ ፕሬዚደንት ዘላ ኣዝያ ተባዕ ሰበይቲ እያ ንክንደይ ክትቅፅል እያ ዊ ዶንት ኖው ኢትስ ናት ጎና ቢ ኢዚ እዚኣ እውን እንትኾነት ለመንቲ ሃገራት ኣይኮናን ድኻታት ኣይኮናን ንሕና ሃብቲ ኣለና እዩ ጥራይ ኣጠቃቕሙ ይጠፊእና ዘሎ ጥራይ ዘይኮነ ኣጠቃቕሙ ንረብሓና ንኸይከውን ሲስተማቲካሊ እተን ሃገራት ኣፍሪካ ከምዘይረብሓሉ ብኮርፖሬሽን ዝተባሕተ ሃብቲ እዩ ዘሎ ስለዚ ዝኾነ ሃገር ናባና ክመፅእ ከሎ ድኻታትን ለመንትን ኮይና ዘይኮና ፀጋ ዘለናን ሃብታማትን ኮይና ኣብ ጣውላ ክንቀርብ ኣለና ትብላላ ናሪ እዚ ስናት እዚ ክትብሎ ቀሊል እዚ ክትገብሮ ግን ኣዝዩ ከቢድ እዩ ብሓፈሻ እንታይ ኢና ንርኢ ዘለና ውሑዳት መራሕቲ ናይ ኣፍሪካ ይመፁ ኣለዉ እቲ ዝዓበየ ፀገም ናይ ኣፍሪካ እንታይ እዩ ብጀካ ኤርትራ ማለት እዩ ናይ ሴኪሪቲ ፀገም እዩ ናይ ሴኪሪቲ እቲ ቁጠባኻ ወይ እውን ሴኪሪቲ ናትካ ከተመሓደር ዘይትኽእል ተኮይንካ ኣብ መወዳእታ ወላ ሓንቲ ክትገብር ኣይትኽእልኒ ኢኻ ፎር ኤግዛምፕል ለንቀነ ተስፋ ገይሩ ዝብገስ ዘሎ ግን ናበይ ይበፅሕ ይኸውን ብዙሕ ዝዛረብ ዘሎ እዚ ንኣብነት ዝስምዖ ኔቶ ናይ ኣፍሪካ ዝብልዎ ዘለዉ Malian forces race out of Bamako. Ahead, perhaps another battle with Al-Qaeda-linked fighters. Children cheer. The rumors are in its Burkina Faso. An enemy. They break from the regional. كم تريوم زلهم أبزي إذا
ቡርኪና ፋሶ ማሊ ኒጀር ማለት ብሓደ ኮይኖም ሓደ አላያንስ ይፈጥሩ ኣለዉ ምክንያቱ እቶም ብፈረንሳን ኤውሮፓን አሜሪካን ዝድገፉ ዝተፈላለዩ ከምዚ ናይ ጂሃዲስትስ ወይ ከዓ ከምዞም ከምዚ ግብረ ሽበራዊ ሓይልታት ኮይኖም ነቶም መንግስታት ከኣሊዎም ይፍትኑ ኣለዉ እዞም ግብረ ሽበራ መን ከም ዘዕጥቆም ፍሉጥ እዩ ነዞም መንግስታት እዚኣቶም ከውድቆም ይደሊ ኣለዉ ስለዚ ስሉሳዊ ኪዳን ኣቑሞም ኣለዉ እቲ ስሉሳዊ ኪዳን ድማ ሓያል ዝኾነ ወታደራዊ ዓቕሚ ክህልዎ ይፅዕሩ ኣለዉ ቀሊል ኣይኮነን ግን ነቲ ንእሽተይ ወለዶ ከሰጋግሩሉ ይፍትኑ ኣለዉ ሓያል ወታደራዊ ቅልፅም ክሳብ ዘይሓስካ እቲ ካልእ ትገብሮ ማሕበራት ትርጉም የብሉን ምክንያቱ ኣብ መወዳእታ ሓይሊ እንተለካ ጥራይካ ሰርቫይቭ ትገብር ኣብ ናይ ሃገራት ዓለም ፖሊስ የለን ተርዲኹም ኣለኹም ኣብ ሓንቲ ሃገር ኣብ ውሽጢ ክልተ ሰባት ተባይሶም ፖሊስ ኣሎ ነቲ ፖሊስ ድማ መንገዲ የትሕዝዩ ክልተ ሃገራት ተባይሶም ፖሊስ የለን ዩኤን ገለገለ ትብል ትኽእልካ እቲ ዝበኣሰካ ዘሎ ንዩኤን ዝቆፃፀርቲ ኮይኑ ተወዲ እዩ ሕጊ ዝበሃል የለን ኤርትራውያን ኮይና ነዚ እውን ንፈልጦ ኢና ውዕል ናይ ኣልጀርስ እኮ 2002 እኮ ውሳነ ተዋሂቡ እንታይ ገብሩ ኢትዮጵያውያን ኣብ መሬትና ነይሮም ሳብ ሕጂ ድማ ዝተሓንፀፀ ዶብ ከሎ ክንዚ ድራማ ዝግበር ዘሎ ኣብ መንጎ ሃገራት ሕጊ የለን ሕጊ ኣሎ ዝበሃል እቲ ንሕጊ ከተግብር ዝኽእል ሓይሊ እንተተቐቢልዎ ጥራይ ኣሜሪካ እንተተቐበሎ ኮይና ወይ ትድግፎ እንተኮይና ተዘየለ ሕጊ ዝበሃል የለን ንቬኔዙዌላ እኮ ብጠጠዋዮም ዝወርዋ ዘሎ ስለዚ ሓያል ዝኾነ ወታደራዊ ቅልፅም ክትሃንፅ ኣለካ እዚ ከዓ ብሃገር ደረጃ ጥራይ ዘይኮነስ ብናቶም ደረጃ እዚኣቶም ሕጂ ፅቡቅ ዝኾነ ተበግሶ ይገብሩ ኣለዉ ብዙሓት ድማ የተባብዕዎም ኣለዉ እታ ዝበለፀት ክፋል ኣብዛ ቪድዮ ናብቲ ናይትና ዞባዊ ኩነታት ከተመለስና ግን እዚኣ እያ On the last weekend of October, over 700 sons and daughters of the diaspora answered President Ibrahim Traoré's call to return home. They landed in Burkina Faso with one purpose, to rebuild what was broken and reclaim what was theirs. This is their story. The diaspora saying, no more talking, it's time for action. So we are coming to ኢብራሂም ትራውሬ ናይ ወፃኢ ኢንቨስትመንት የድልዮ ነይሩ ኣብቲ ቡርኪና ፋሶ ናይ ወፃኢ ኢንቨስትመንት ፈረንሳ እንድሕር ተቃወመካ ኣላ ወይ ንፈረንሳ ፀሪካ ውፅኢኻ ኣሜሪካን ኤውሮፓን ዝኾነ ይኹን ኢንቨስትመንት ከምዚ ኣትዎ ገይሩ ክዓፅዎ እዩ ስለዚ እንታይ ገይሩ ዲያስፖራ ኣፍሪካውያን ኩልኩም ኣፍሪካውያን ቡርኪና ፋሶ ዓድኹም እያ መፂኹም ኢንቨስት ግበሩ ኣካል ናይዚ ቁጠባዊ ምዕባለናትና ኩን ኢልዎም ከምዚኣ ትሪእዋ ዘለኹም እዛ ጅግና ድማ ቅድሚ ሕጂ ኣምባሳደር ናይ ሕብረት ኣፍሪካ ኣብ ኣሜሪካ ዝነበረት እያ ንፈረንሳ ኣብ ብዙሕ ግዜ ሰራቂት ክነስኺ ኣብዚ ሓላይ ኮይንካ ይትቕረብ ስለዝበለት ፈረንሳ ቢዳ ኣዙር ጌራ ካብቲ ስራሓ ከም ትስጎግ ዝገበርዋ ንፍዕቲ ዶክተር እያ ፓን ኣፍሪካኒስት እያ ንሳ ትመርሖም 700 ዲያስፖራ ናብ ቡርኪና ፋሶ ኣትዮም ኣብ ቁጠባ ናይቲ ሃገር ንኸበርክቱ መፅኦም ኣለዉ ናው ዲስ ኢዝ ኤግዛክትሊ ዋት ዊ ዋንት ኣነ ኩሉ ግዜ ዝብል ኤርትራውን ከምኡ እያ ክትገብር ዘለዋ ናይ ደገ ናይ ፃዕዳ ናይ ዓረብ ናይ ቻይና ገንዘብ ኣይመፅእን እዩ ክንደይ ግዜ ተፈቲኑ ኣይመፁን እዮም ናቶም ረብሓ ኣለዎም ከመይ ጌርካ ኣብ ደገ ዘሎ ህዝብኻ እንተተኻይሉ ድማ ካልእ ኣፍሪካዊ ኣብ ሃገርካ ንኽመፀካ ምቹእ ዝኾነ ባይታ ትፈጥረሉ እሞ ነቲ ቁጠባኻ መበራበሪ ትጥቀመሉ ቡርኪና ፋሶ ሂ ኢዝ ዱዊንግ ኦል ዲስ ቲንግስ ኢብራሂም ትራውሬ እዚ ኩሉ ፅቡቅ ፖዘቲቭ ዝኾነ ዜና ድመፆ ከምኡ ስለ ዝገብር ዘሎ እዩ play our part to join our brothers and sisters in Burkina Faso in building not only the Burkina Faso we want, but also the Africa that we want. We're also sending a message to say, we don't know how you Burkina did it, but you are all working. You were able to create that critical mass of black people who ብሓፈሻ ከም ትሪእዎ ዘለኹም ንሕና ነን ኣፍሪካ በዓልና እንተደየ ማዕቢልና እያ ክግበር ዝኽእል ነገር የለን እዮም ዝብሉ ዘለዉ ምዃን ቡርኪና ፋሶ ኣብዚ እዋን እዚ ገለ ካብቶም ብዓብዪ ኣብነት ትጥቀስ ዘላ ሃገር እያ ፎር ኤግዛምፕል እዚ ትሪእዎ ዘለኹም ለንቀነ ኤክስፕረስ ሃይወይ ኢብራሂም ትራውሬ ኣብ ዘበኑ ገይሩ ዝሰርሑ ሃይወይ ኢና ንርኢ ዘለና ሃይወይ ኣብ ዓዱ ክሃንፅ ክኢሉ ህዝቢ ድማ ኣካል ናይቲ ፕሮጀክት ገይርዎ ካብ ዲያስፖራ ዝመፁ ድማ ኣብ ዝተፈላለየ ክፋል ናይቲ ቁጠባ ኢንቨስት ይገብሩ ኣለዉ ናው ኢብራሂም ትራውሬ ኣብ ቡርኪና ፋሶ ዝገብሮ ዘሎ ፖዘቲቭ ኒውስ ንኢንተርነት ረቢሽዎ ዘሎ ክንብል ንኽእል ኢና ብዘይካል ዓለም ኣድቨርታይዝመንት ናይ ሲኤንኤን ኣየድልዮን እዩ ህዝቢ በዓል ይገብረሉ ኣሎ መንእሰያት ናይ ኣፍሪካ ይገብሩሉ ኣለዉ ፀዓዱ ኣክቲቪስትስ ይገብሩሉ ኣሎ ኤቭሪባዲ ኢዝ ቶኪንግ ኣባውት ቡርኪና ፋሶ መብዛሕትኡ ሰብ ድማ ንኣብነት ቱሪስትስ ጥራይ ብዙሓት እዮም ዝመፅኡ ንዚ ምዕባለ ናይ ዝክርዩ ካልኦት ሃገራት ኣፍሪካ ድማ ብፍላይ እቶም በዓል ናይጀርያ ዶዞም ዲሞክራሲና ባህልቲ ዝኾነ ከይገበሩ 40 ዓመት 50 ዓመት ገይሮም ዘለዉ ዓብ ብድሆ ይኮይንዎም ዘሎ ኢብራሂም ትራውሬ ዝገብሮ ዘሎ ኣካይዳ ንህዝቡ ዘሳተፈ ምስ ህዝቡ ብሓደ ኮይኑ ፅርግያ ይሰርሕ ፋብሪካ ይሰርሕ ነቲ ህዝቢ ዘገልግል ነገር ይገብር ስለ ዘሎ ሓደ ዓብ መንገዲ ፈጢሩ ኣሎ ኣብ ደገ ዘሎ ኣፍሪካዊ ድማ ዓብ ደገፍ እዩ ዝቦ ዘሎ እዚ መንገዲ እዚ ድማ ንኣፍሪካ ትስፉ መንገዲ ዝፈጥር ዘሎ ኩነታት እዩ ነዚ ኩሉ ርኢና ናብቲ ዞባና ንመለስ ኢትዮጵያና አሜሪካ የ1.6 ቢሊዮን ዶላር የጤና ትብብር ስምምነት ተፈራረሙ። በአሜሪካና በኢትዮጵያ መካከል የተደረገው የ1.6 ቢሊዮን ዶላር ስምምነት ለ5 ዓመት የሚቆይ የጤና ትብብር መሆኑ ተገልጿል። የመግባቢያ ስምምነቱን
ይፋ ያደረጉት የገንዘብ ሚኒስትሩ አህመድ ሽዴ የጤና ሚኒስትር ዶክተር መቅደስ ዳባና በኢትዮጵያ የአሜሪካ አምባሳደር ሬቨረንድ ማሲንጋ ናቸው። እንደ አውሮፓውያኑ አቆጣጠር ከ2026 እስከ 20 in bilateral cooperation. Ethiopia and the United States have signed a landmark health cooperation agreement worth more than $1.6 billion, one of the largest bilateral health sector partnerships in Ethiopia's history. The 5-year agreement signals a shift toward more direct, accountable, and sustainable development cooperation between the كم تريوا لهم زينا دي أب أفريقيا لنكني أب زينا خوين زلوا يا إثيوبيا ترايب لك مين لهون إثيوبيا مس أمريكا نه حدنا بشدشت بليون ناي عنا ديل جراز بالزربا إثيوبيا ترايب كون مس نيجيريا مس كلهم هجرات أفريقيا زجبر زلوا مبار هجيك سم أخلى خزي هذا أبي فتصامي صبونا جرز الدات أمي زبالة الديل تجبر كوين زسمعي بقول إثيوبيا خم عينتنا لختيم زبزلوا ويل قرب نكح زبالة من سياتنا أفريقيا زبلوا زلون بمصلحة استسنى حبريتها دماك بكمية سمعوا بزي. I believe we are underreacting. The United States has just signed a deal for the America First health policy where they get to monitor African countries for 25 years. These are the countries that have already signed on for the Memorandum of Understanding. There is no news coverage about any of these countries except for Kenya, whose citizens are pushing back, but none of the other countries are pushing back. And I'm going to show you what's... كم تري وارد لهم ذا من سينتهي تبلدلا إزي أمريكا أب أفريقيا مساف مراحتنا أفريقيا تقبر زلاديل حزب أفريقيا أب تقاومك كسمع زقبوي مهنياتو ديتيل ناي تسمع مكتبنا بدك حزب كينيا حزب أفريقيا خالي يزارب اللي يلا سلشي وصل زخونة ديو كزارب سلا زي مرة دي ويس سلا دي تنقرو سلا من تايك زي زقبر زلو كنتات حماق يزب هذا لس كان اسمع نشتي in the document because they just released a 40-page message to the American people on what this looks like. Let me show you. This is when you open the document, there's like a bunch, but this is the letter from Shortman Rubio. And I want you to pay attention to this part right here. You can read the whole thing if you want. I want you to pay attention to the last paragraph, okay? Right here. It says, we will continue to be world leaders and the most generous nation in the world, but we will do so in a way that directly benefits the American people and directly promotes our national interest. Why as an كم تري ود لهم أمريكا نساعدت زعربة زلا أتي كتري ود لهم أزيد غير زلو دونالد أبي أحمد نو ماركو روبيو أبز حلفة زجبرو مجلس أنت سميكمو مسافري كانوا جبرو بمنجدي USAID دو قالوا برد لأن هو برنا جنزب ترجم يبلو رجون جبرو ربحاناتنا بقطع نعنا ربحك بزغليو لذي أنت يبزبلو زلو نا أفريقياويان حبريتا نا نفسهم كوكبو نهيز بأفريقيا حبريتا أتي نجبرو زلنا حلفة دما نكامباينتات نا أمريكا بزربح من جديو زيد ما نسبة أمريكا نقطة بأمريكا قدامنا تسرعنا كنسرعنا نجبرو دما بزو نجار حماق قاطم كم زغل بزو يدي زرب زلو أبزو قدايزي باي ذا واي أب كينيا هذا بيت فردون انتخوني نتدي لتك فرس كم زلون كينيا تسامع مع كم زي بلان تعطي قبر الله يقول توتي بحجي كره هاي موضة تازا حجة بلا سمعنا عن حل فيه. Why as an African country would you sign a document that says that you're going to put another country's interest above your own? You can go through the whole document. They go through several points. The first point, making America safer by surveilling. This part's my favorite. The United States will continue to engage bilaterally to the maximum extent possible to strengthen global security for disease threats and increasing focus on countries where the outbreak is at a high risk. كم تري ولا لهم سيرفيلينس نابنت بكتسر أمريكا نزديل تقبر زلا زلا على كتسر بعالم كلوا بأفريقيا دما زلا على كتسر نكلوا زيد ما العمان شاطر من أمريكا كمنو سلزلهم كل تنقبروا كم يجرنا نهزب أمريكا كاب زخونة يكون تأجم كم زد حن نقبروا زخونة يكون حمام زخونة يكون تأجم مبجحت جزية بزين هجرات أفريقيا سلزمت نوعون مكتسر حق زنا زخل زبالة كله كن جبرينا يبلو إذا عن تايزريكا نزد داتا نزد حبري تازوز وزلو مزحجبت عوازلو درجانا تكنولوجي اتزقبرو مدهاني ديو اتزقبرو مسارحتات ديو اتسدو مقبديو تخالو ديو ببزح من قد كتسألونا يخليو إذن خي قاطم حيال منقسي حبريتانا تكسد زي دلي حبريتانا داتانا ويون يا نبزع بهزبو تحبريتا كارت حجر كوتس زي بلو أمين تيك توك أمريكا سلام تايدا سيقاتو ويون زخول دراما تيك توك حبريتانا هزب أمريكا تشاينا ترغب اللازبلو كوي تاونكو كامبان ناي تكنولوجي زخول سوشيال ميديا عبلي قزرلو أمريكا كنسو أنت تيك توك ناي تشاينا مزيا سلة تعودت حبريتانا أمريكا ناي كيني لهم نتيك فالنا أمريكا ناب أمريكان كم دشيء كيرمو حبريتانا زي قاتات كند من تاي كبور مخانو أمريكا يفلتويا that's why ناتهم بجاك حنت تيك توك
ናይ ካልእ ሶሻል ሚድያ ይኹን ኣፕሊኬሽን ናብ ሃገሮም ከምዚ ኣቱ ገይሮም ዘለዉ ብግምጣሉ ንሳቶም ናቶም ከም ድሌቶም ናብ ካልእ ሃገር ከም ድሌቶም ማኒፑሌት ይገብሩ ማለት እዩ ስለዚ ሃገራት ኣፍሪካ ግን ዝግድሶም ስለ ዘይኮነ ከም ትሪእዎ ዘለኹም ኣብዚ ኣትዮም ኣለዉ እጂ ንእሽተይ ምልስ ኢልና ካብቲ ናታ እቲ ኢሎሞ ዘሎ ኣብዚ ስቴት ዲፓርትመንት ኣውፅእዎ ዘሎ ግልፂ ዝኾነ ዘረባ ስራሕን ንኣብነት እዚ ቲቦር ናጊ ዝበሃል ታይሉ ነይሩ ኣሜሪካ ንኣፍሪቃ ኣይትሕግዛን ኢልኩም ትሓዝሙን ትፈርሁን ትብሉ ዝነበርኩም ተጋጊኹም ንህልኩም ዓብይ ዲል ምስ ኣፍሪካ ምስ ሃገራት ኣፍሪካ ከም በዓል ኬንያ ሩዋንዳ ላይቤሪያ ኡጋንዳ ለሴቶ ስዋቲኒ ሞዛምቢክ ካሜሩን ናይጀሪያ ተዚ ምስ ብዙሓት ሃገራት ዲል ጌርና ኣለና ዝብል ዘረባ ኢና ንሰምዕ ዘለና እንታይ እቲ ዕላማ ዝበሃል ዘሎ ኣሜሪካ ፈርስት ግሎባል ሄልት ስትራቴጂ ዝበሃል ዘሎ ኣቦጂ ኣብዚ ዓመት እዚ ኣብ ዘበነ ዶናልድ ትራምፕ ዝቆመ ኮይኑ protect Americans from infectious disease threats, strengthen global health system, and promote U.S. innovation abroad. ስለዚ ንዓውዲ ጥዕና ዝለዓለ ፅልዋ ንክህልዎም ንኣሜሪካ ድማ ንምድሓን ዝብል ማለት እዩ ካልእ ኣፕሮች ባይላተራል መመርንም ምስ ብዙሓት ሃገራት ሓደ ብሓደ ዝምድናታት ገይሮም ከም ዘለዉ ዝንገር ኩለን እተን ሃገራት ተሪኢኹመን ናይ ደገ ዶላር ብብዝሒ ዘድልዮን ኩለን ዶላር እዩ ዘድልዮን ስለዚ ዶላር ስለ ዘድልዮም እቶም መንግስታት እንታይ ይኹን ክትወስዱ ብግምጣሉ ክብሉ ይክእሉን እዮም ዓቕሚ የብሎም ደስፐረት ስለ ዝኾኑ ናይ ግድን እቲ ኢንቨስትመንት ስለ ዘድልዮም ዝደለኹም ውሰዱ እዚ ዓይነት እዩ ስለዚ ብፍላይ ናይ ናይጀርያ ተወሲድኩም ናይ ጥዕና ሓበሬታ ናይቶም ዘገታት ንኣሜሪካ ሸይጥዎ ኣሎ ናይ ታክስ ድማ ንፈረንሳ ሸይጥዎ ተባሂሉ ከዛርብ ቀኒ ስለዚ ገንዘብ ጥራይ ሃቦም እምበር ብዘየገድስ እንታይ ኢኻ ትደሊ ድሌትካ ወሲድካ ክትከይድ ትኽእል ኢኻ ማዕድናት ይኹን ሓበሬታ ናይ ህዝብካ ይኹን ኣሚን ሓቂ ንምዝራብ ካብቲ ግዜ ጊላነት ኣፍሪካውያን መራሕቲ ነቶም ህዝቦም ባዕሎም ንኣብነት ኣብ ኢትዮጵያ ምኒልክን ነቶም ካልኦትን ባዕሎም እዮም ነቶም ሰብ ኣኪቦም ከም በራዩ ናብ ዓረብን ናብ ካልኦን ዝሸጥዎም ዝነበሩ እቶም ዓረብ ኣይኮኑ ናብ ውሽጢ ኢትዮጵያ መፂኦም ደልዮም ዝወስዱ ዝነበሩ ባዕሎም እቶም ነገስታት ናይ ኢትዮጵያ ነቶም ህዝቢ ወሲዶም ብሓይሊ ሓደ ግዜ ድማ ግብሪ ብበራዩ ገይሮም እዮም ዝኽፈሉ ነይሩ ስለዚ ንዑ ወሲዶም ናብ ባሕሪ ዝቕሉ ባሕሪ ዘብሎም ዘሎ ንግዲ ወይ ገለ ስለ ዝኽእል ይጥቀምሉ ስለ ዝነበሩ ዘይኮነ ብወገን ናይ ኤርትራ እውን ኣይኮነን ብወገን ናይ ዘይላበት ሶማሊላንድ ገለ ባራዩ ናብ ኣፍሪካውያን ይሸጡ ከም ዝነበሩ እዩ ስለዚ ሕጂ ድማ ንሪኦም ኣለና ንህዝቦም ናብ ካልኦት ሕሊፎም ብምሃብ ነተን ዝርከባ ገንዘብ ይወስዱ ኣለዉ ማለት እዩ እዚ እቲ ሕጂ ንሪኦ ዘለና ኩነታት እዩ እዚ ን5 ዓመት ዝቕፅል ኮይኑ ስኬል ኦፍ ኢንቨስትመንት 8 ቢልዮን ገንዘብ ኣሜሪካ ኣብዚ ቀሪባ ዘላ ድሮ ኣብ ብዙሓት ሃገራት ድማ ጌራ ተብለላ ማለት እዩ እዚ ኢንቨስትመንት እዚ ድማ ንብዙሓት መራሕቲ ከም ሓደ ዓብ ነገር ዝገብሩ ዘለዉ ኬንያ 2.5 ቢልዮን ረኺባ ኣላ እዩ ዝበሃል ዘሎ ካብቲ ኢንቨስትመንት ሩዋንዳ 228 ብብዝሒ ህዝቦም እዩ ዝዕቀብ እቲ ገንዘብ ኣትሊስት ከምኡ ድማ ናይ ሩዋንዳ ኣትሊስት robotics for medical delivery AI in healthcare ገለመለ ዝብል ከዓ ንሪኢ ኣለና and then Liberia 183 HIV AIDS malaria blah blah Uganda 2.3 ቢልዮን HIV AIDS TB malaria digital health system እዚኣቶም ኩሎም ቶም ካብ USAID ናይ ረድኤት ናይ ሕክምና ዝወስዱ ዝነበሩ እቲ ገንዘብ ጠጠው ኢሉ ስለ ዝነበረ ሕጂ በዚ መንገዲ እዚ ገይሮም ነቲ ገንዘብ ሂብዎም ኣለዉ ሓበሬታ ግን ክወስዱ እዮም ካብኦም ለሴቶ ኢስዋቲኒ ሞዛምቢክ 1.8 ቢልዮን ከምኡ እናበለ ካሜሩን 850 ሚልዮን ናይጀርያ ድማ ዝበፅሐ ህዝቢ ስለ ዘለዎም 5.1 ቢልዮን እቲ ዕላማ ድማ HIV AIDS TB ማላርያ maternal and child health care and ከምታት ስለዚ እቲ ገንዘብ ከም ትሪእዎ ዘለኹም ብዙሓት ሃገራት ዲል ጌራ ኣላ we'll see እንታይ ዓይነት ውፅኢት ከምፅኡ እዚ ጉዳይ እዚ ንግዜ ክንገድፈይና ብሓፈሻ ግን ብዙሕ ኣዘራቢ ኮይኑ ዘሎ እዩ እቲ ዘገርመኒ ኣሜሪካ ከምዚ ዓይነት ዲል እውን እናገበረት ከላ ካብ ገለ ዘን ሃገራት ናታ ኤምባሲታት እውን ተዓፁን ኣምባሳደራታ ትስሕብ ከም ዘላን እዩ ዝንገር ዘሎ ስለዚ it's still shocking ንብዙሓት ሃገራት ከመይ ገይሩ ከምዚ ዓይነት ውሳነ ክውሰን ተኻኢሉ ኣሎ we will see ግን ኣሜሪካውያን ነዚ ውሳነ እዚ ንባዕሉ ናይ ብሓቂ ዘሰንብድ ይብሉ ኣለዉ this is standard process in any administration an ambassador is ብሓፈሻ እዚ ትሳቶም ዝመርፅዎ ዘለዉ እዮም ንኣሜሪካ የዋፃ ድዩ ኣይወፃን ድዩ ንሓዋር እንታይ ክኸውን ንዓታቶም ዝምልከት ኮይኑ ኣሜሪካ ትኸዱ ዘላ መንገዲ ነዚ ይመስል ኣብ መወዳእታ ነፍሲ ወከፍ ሃገር ንናቱ መንገዲ ኣለዎ ንናቱ ምርጫ ኣለዎ ንህዝቡ ወኪሉ ንዑ የዋፃኒ ዝበሎ ክገብር ይኽእል እዩ ሓንቲ ናይ UN ብዛዕባ ኤርትራ ዝበለታ ምሳ ሕውስ ኣቢልና ተነገርናኩም ንእሽተይ ሓበሬታ ብዛዕባ ኤርትራ ብዙሕ ግዜ ሓበሬታ የብልና እንዲና እዚኣ ስምዑዋ is a country in the Horn of Africa, and because of its regional positioning, it's experiencing cyclical drought.
the spillover impact of the conflict in Sudan and those who are fleeing that conflict, as well as rising regional tensions. A country that is incredibly affected by climate change, even though it contributes almost nothing to the causes of climate change. And through the humanitarian funding that we receive, we have been able to last year alone ensure that over 800,000 Eritreans had access to one social service that they would not otherwise have had access to. Those funding cuts mean that we are unable to provide this. እዚኣ ናይ ዩኤን ኮኦርዲኔተር ኣብ ኤርትራ ዘለያ እንታይ ትብል ዘላ ኤርትራ ብዙሕ ፀገማት ካብቲ ንሳ ዘይትቆፃፀሮ ወይ እውን ንሳ ዘይተበርክቶ ፀገማት ትፅሎ ዘላ ሃገር እያ ናይ ክላይሜት ቼንጅ ዝኩሉ ፋብሪካታት ናይ በዓል ኣሜሪካን ኤውሮፓን ኤስያን ዝግበር ዘሎ ዝብክሎ ዘሎ ኤርትራ ዋጋ ትኸፍለሉላ ካልኣይ ዕግርግር ኣብ ሱዳን ዘሎ ዕግርግር ኣብ የመን ዘሎ ዕግርግር ኣብ ኢትዮጵያ ዘሎ ዝኩሉ ንኤርትራ ሽግር ይፈጥረላ ኣሎ ውፅኢት ናይ ዝኩሉ ፀገም ትረኽቦ ዘላ ድማ ኣብ ዓዳ ወላ ሰላም እንተለዋ ኣብ ከባቢያ ብዝፍጠር ፀገማት ናይ ክላይሜት ይኹን ናይ ካልእ ብዙሕ ሽግር የጋጥማ እታ ሃገር ንሕና ከም ዩኤን ኣብ ዝሓለፈ ዓመት ጥራይ ከባቢ 800,000 ኤርትራውያን ገለ ክፋል ናይ ሶሻል ስፖርት ክንገብር ክኢልና ስለዚ ፋንዲንግ ናትና ናብ ኤርትራ ዝኸይድ ዝነበረ ፋንድ ናቶም ስለ ዝቁረፅ ዘሎ ንዑያ ትዛረብ ዘላ ከም በዓል ኤርትራ ዝኣመሰላ እቲ ዝረኽቦ ዝነበረ ሓገዝ እውን ናይ ምኽሳር ተኽእሎን ዓብ ከም ዝኾነ እዩ ዝንገር ዘሎ ብርግፅ ኤርትራ እቲ በዓል ኢትዮጵያ ዝኣቱ ወይ እውን ኣብ ካልእ ሃገር ዝኣቱ ገንዘብ ክትሪኦ ከለኻ ብብዝሒ ሓገዛት ዝተፈላለየ ዓይነት እዩ ዝኣቱ ኤርትራ ግን ወላ ተን ውሕዳት ብመንገዲ ዩኤን ተዓቂነን ዝመፃ ዝነበራ ንሳተን እውን ክቁረፃ ከም ዝኽለያ the same kind of access to services, food security, health for mothers and newborns. This is a country that does not have a lot themselves, but these communities are giving everything that they have in order to support their brothers and sisters. ከም ትሪእዎ ዘለኹም ኤርትራ ብዙ ፀጋታትን ሃብትን ዘለዎ ሃገር ኣይኮነትን ግን ንሓድሕዱ ድማ ክፀዋወር ዝደሊ ሃገር ምዃኑ እያ ትነግር ዘላ ብግምጣሉ ግን ኤርትራ እቲ ዝርከበን ፀጋታት ብመንገዲ ዘን ናይ ዩኤን ኤጀንሲ ዝመፅእ ዝነበረ ንሱ እውን እቲ ባጀት ሕፅረት ምቁራፅ ኣጋጢሞ ከም ዘሎ እዮም ዝነግሩ ዘለዉ ስለዚ መንግስቲ ኤርትራ ንዲያስፖራ ኤርትራውያን ብዝተኻለ መንገዲ ኢንጌጅ ገይሩ ነቲ ሕፅረታት ኣብ መፍታሕ ኣብ ረድኤት ጥራይ ዘይኮነሲ ኣብ ወፍሪ ኣብ ካልእን ንክገብር ተስፋ ንገብር ካልእ ካብ ዩኤን ዝመፅእ ሓደ መጠንቀቕታ እውን ኣሎ ስምዕዎ በኣክብሮት ጋበዝን ናይ እዚ ኮነ ሶሪ እዚኣ ከረየኩም ሳድ ሓንፅን ኢለ ከረየኩም እየ Nationalized war risks spilling into Ethiopia and the wider Horn of Africa. According to Addis Standard, the United Nations Security Council has issued a stark warning that Sudan's escalating and increasingly internationalized conflict could spill across borders into neighboring countries, including Ethiopia, raising the risk of a broader regional crisis in the Horn of Africa. Conflict could spill across borders into neighboring countries, including Ethiopia, raising the risk of a broader regional crisis in the يمكن ኣብ سكيورتي كونسل بزعبا سكيورتي ناي سوماليا بزح كزرب كنيو نسوماليا دما كبابي $1 بليون I don't know نسوماليا كندي بليونيو نتكونتات ناتا نا UN peacekeeping ويكا أكاب سلام ناي سوماليا UN حدا عمد جنزب خاف المخانسة سمامي يجن بزيادة كزارب خلو أب قداي ناي السودان إذا أب السودان زقبر زلو كينات هاتفن مالتيو نابي إثيوبيا ناي مسكار تخلو إن عبي يمتس كم زلو هاتنكي خلو سلازي እቲ ኩነታት መጀመሪያ ነቲ ናይ ሱዳን ክገልጽዎ ከሎ ኣብ ሴኩሪቲ ካውንስል እዚ ኢሎም ነይሮም drone attack causing a large explosion in a nearby location in West Darfur on 7 December. Drones also continue to extend the reach of the fighting beyond Darfur and Kordofan region. Last Friday, multiple explosions were reported in Atbara in River Nile State due to drone strikes reportedly targeting power stations, triggering widespread blackouts in the area. We have teams in all these locations. Mr. President, this is OCHA's 10th briefing to the Security Council on Sudan this year. Month after month, we have highlighted deadly attacks against civilians. كم تبلو زلو زي ab Security Council سزربي بمن بOffice for the Coordination of the Humanitarian Affairs زي بزعبتي سبعوي كلو زلو زملكاتيو اتي RSF زبال درونات ناتو رحقات زخدات رايدي كونا نسيفيلاوي critical infrastructure focus كيرن حزبي عبد الحمد كم زنبر عبد خدمات شجرن كم زودق زقبر زلو مخانم معزاب يدلي بزن درونات زيادة نايمن يندهرلكا إمارات تبوم زلايا سلازي اتقول داي اتقوينات كلت زواج وحيلتات على وتراي كوننا بزلو انتايدا
ንሱዳን ሲስተማቲካሊ ኮላፕስ ከም ዝገብር ተሃገር በቲ ናይ ነዳዲ ምንጭታት ናቱ ናይ ወርቂ ምንጭናቱ ምንጭ ናይ እቶቱ ኩሉ ትሕዞ ምክንያቱ ወርቂ ሓደ ዓብይ ምንጭ ናይ ቁጠባ ናይ ተሃገር ዝነበረ ንሱ ተኣልዮ ነዳዲ ዝርከብ ዝነበረ ንዑት ካብኡ ትቆርፀሉ ፀኒሕካ ድማ ነቲ ናይ ፓወር ፕላንት ፀዓት ዝህብ ነቲ ህዝቢ ትሕተ ቅርፂ ብምሉ ካርቱም ከመይ ገይሮም ከይዶም ተማረሰ ጠቅላላ ዕንዮም እዮም ከይዶም ኩሉ እቲ ክሪቲካል ኢንፍራስትራክቸር ሆስፒታል ጥዕኑ ሆስፒታላት ዋዋ ኢሉ ንዑ ዘርገብ ካለ ግዜ ከምፃልኩም እየ ስለዚ ከምዛ ዓይነት ኣካይዳ ሲስተማቲካሊ ነቲ ሃገር ፌል ከም ትገብር ዝገብራ ዘሎ እዚ ድማ ካልእ እውን ኣብቲ ቦታ ትመፅዩ ንኢማራትን ነቲ ዝግበር ዘሎን ብተሪሩ ዝተዛረበውን ነይሩ which are pioneers in the theft of ናይ እዚ ኮነን ሚስተር ካሜሮን ዝበሃል ሓደ ኣክቲቪስት ወይ እውን ኣብቲ ኩነታት ብቀረባ ዝከታተልን ናይ ሱዳን ጉዳይ ኣብቲ መጋባያ ብዝበለፀ መንገዲ እውን ንሱ ተዛሪብሉ ነይሩ ብሕፅር ዝበለ ብዙሕ ነገር እንዲ ዝበሃል ዘሎ ጉዳይ ናይ ሱዳን ኣብ ዝሕዝን ደረጃ ወዲቑ ከም ዘሎ ጥራይና ክንግንዘብ ንኽእል ኣብዚ እዋን እዚ ቢካዝ ናብታ ክመልሰልኩም ዘልየ ፀናዕኩም እዛ ሪፖርት እዚኣ ንኢትዮጵያውያን ዓብይ ዎርኒንግ እዩ ተዋሂቡ ዘሎ ልክዕ ከምቲ ናይ ሱዳን ኩነታት ናይ ሱዳን ናብ ኢትዮጵያ ገፁ ክምዕብል ከም ዝኽእል እዮም ዝነግሩ ዘለዉ ምክንያቱ ኣብ ኢትዮጵያ ኩናት ኣትሕድ እዩ ዘሎ ኩናት ኣትሕድ ኣሎ እቲ ኣፅዋር ካብ ደገ ድመፅእ ዘሎ ድማ ብፍላይ ሕጂ እቲ ዋርኒ እቲ መጠንቀቕታ ንምንታይ እዩ እቲ ናብ ኮርዶፋን ገፁ እናተፀግዐ እናኸደ ይኸይድ ስለ ዘሎ ርኤስኤፍ ካብ ኢትዮጵያ ሰራዊት ከምፅ እዩ ኣፅዋራት ከምፅ እዩ ብቐጥታ ኣክሰስ ካብ ኢትዮጵያ ክህልዎ እዩ ስለዚ እቲ ርኤስኤፍ ዝበሃል ብዙሕ ዕጥቅን ስንቅን ክረክብ ስለ ዝኽእል እቲ ኩናት ናብ ዝገደደ ክኸይድ ከምኡ እንድሕር ኮይኑ ድማ ሰራዊት ሱዳን ይኹን ካልኦት ሓይልታት ነቲ ኣብ ኢትዮጵያ ዘሎ ኩናት ድማ ክዕጥቁን ክህቡን እዮም ኩሉ እዚ ድማ ነቲ ኩናት ከጋድዶ እዮም ዝብሉ ዘለዉ it's a lot of problems right here peace building affairs ስጋ መተን ያየነው ስራ የሪቨርስ ኢንጂነሪንግ ስራ ነው ሪቨርስ ኢንጂነሪንግ ሲባል ድሮ በደርግ ጊዜ ተገዝተው ብዙ ጥቅም ሳይሰጡ የተጣሉ በኢህአዴግም ዘመን ያልታዩ አቅሞች እያሉ መስራት ሲችል አፕግሬድ ማለት ሲችል ኦቨርኦል ማለት ከም ትሪእዎ ኣለኹም ምሩኽ ብርሃን ጁላ ድማ ሪቨርስ ኢንጂነሪንግ ትብል ቃል 10 ግዜ ይደግም ኣሎ ናይ ቀደም ዝነበረ ታንክታት ኦርጋናይዝድ ጌርና ወታደራዊ ዓቕምናትና ሓይልና ተበጊስና ኣለና ዝብል መናወራን ተሃዲድን ኢና ንሰምዕ ዘለና እዚ ድማ በዚ ከምዚ ዓይነት ፕሮፓጋንዳ ኣብ ዝነፍሑሉ ዘለዉ ኩነታት ብካልእ ድማ ውፅእ ዝበለ ታርጌት ዝኾነ መጥቃዕቲ ኣብ ልዕሊ ኤርትራ ድማ ንሰማዕ ኣለና እንታይ እዮም ዝብሉ ዘለዉ ብሃገራዊ ቴሌቪዥን ማለት እዩ ታጉት ሀገራት ተርታን ለማዋለድ በሚል የተመሰረተውን የኤርትራ ሀገረ መንግስት ከደም አፋሳሽ ትግል በኋላ አመድ አፋሽ ሆኖ የቀረው ለምንድን ነው የሚለውን ይመለከታል። አብራችሁን ትቆዩ ዘንድ በአክብሮት ጋበዝን። ኢትዮጵያ ቀይ ባህር እንደሚያስፈልጋት ከለውጡ በፊትም እናምን ነበር፣ እንናገር ነበር። ያኔ መደመጥ አንችልም። ከጀመርንበት ቀን አንስቶ ግን ንግግሩ አለ። ያ ንግግር ግን ሰላማዊ መሆን አለበት። የኤርትራ ፕሮጀክት እንዴት ተሸነፈ፣ ኤርትራስ እንዴት ተሸነፈች የሚለው መመልከቱ የኢትዮጵያንና የኤርትራ ከም ትሪእዎ ዘለኹም ነዚ ናይቶም መራሕቶም ቃላት ኣቀናቢሮም ሰፊሕ ዝኾነ ካምፔይን ወይ እውን ፕሮፓጋንዳ ኣንጻር ኤርትራ በጊሶም ኣለዉ። ኤርትራ ስለምንታይ ፈሪሳ ዝብል እንታይ ኻ ክትብሎም ትኽእል ነዚኦም እኳ መግለፂ ትረኽበሎም ኒኻ ኤርትራ ስለምንታይ ፈሪሳ ዝብል ቀዳማይ ካልኣይ ሳልሳይ ራብዓይ ሓምሻይ እናገበሩ ኣብቲ ታብኔል ናይቲ ቪድዮ ድማ መራሕቲ ናይ ኤርትራ ምስ ናይ ግብፂ ገለ ገይሮም እዮም ዝገብሩ እናቀያየሩ ናይ የማነ ገብረኣብ ክገብሩ ኣቶ የማነ ገብረኣብ ይገብሩ ናይ ዑስማን ሳልሕ ይገብሩ ናይ ፕሬዚደንት ሃገር ኤርትራ ይገብሩ ናይ ካልኦት ማለት እዩ እዚ እንታይ እዩ ኣብይ ኣሕመድን እቶም ላዕለዎት ካድረታት ጀነራላቱን ብዛዕባ ኤርትራ ከይተዛረቡ ግን ኣጀንዳ ናይ ባሕሪ ፅቡቅ ጌርኩም ኣብቲ ታሕቲ ደረጃ ተሓታትነት ስለዘይብልና ንሕና ዝሓተና የለ ግደፉ ዝብለና የለን በሉ ንስኻትኩም ነቶም ህዝቢ ኣፅምምዎም ብፅቡቅ ነገር ሰብ እውን ብዙሕ ኣይከታተሎምን እዩ ምክንያቱ ነቲ ቴሌቭዥናት ናቶም ኣብቲ ኣትሊስት ኣብ ዩቱብ ሰብ ስለዘይርዮ ቆሪፆም በፍንጫ ብሓይሊ ናብቲ ህዝቢ ከም ዝበፅሖም ዝገብርዎ ዘለዉ ስለምንታይ ኢና ነዚ ክንሪኦ ዝመርፅ ኣነ መሲልኩም ገለገለ ሰብ ኣብይ ኣሕመድ እኮ ይዛረብ የለን ስለዚ ገዲፎሞ እዮም ዝብል ኖ እዚኦም ሰባት እዚኣቶም ናይ ጥዕና መንገዲ ይኮኑን ሒዞም ዘለዉ ናይ ጥዕና መንገዲ ስለዘይሓዙ ንሕና ነቲ ንሳቶም ዝገብርዎ ዘሎ ሸለል ክንብላ ይግባእ ስለዚ ብሓፈሻ ኤርትራዊ ነቲ ነገራት ኩሉ ተረጋጊልካ ኣብ ንቡር ነገርካ ተመሊስካ ወይ እውን ኣትሊስት ንኢትዮጵያውያን ኢግኖር ንገብረሉ ደረጃ ይበፅሕናን ኣለና ነዚ ኣካይዳ ናቶም ኢግኖር ክትገብረሉ ትኽእል ደረጃ ኣይተበፅሕና ኣሎ ብኣይ ወገን ክሪኦ ከለኹ ስለዚ እዚኣቶም ዝተፈላለየ ታክቲክ እዮም ዝጥቀሙ በቲ መንግስቲ ደረጃ
ኣፍኩም ሓዙ ዝተባሃሉ ይመስሉ ወይ እውን ኩነታቶም ሪኦም ኣዝሊቆም ኣለዉ ኤርትራውን እኳ ኣብዚ ሓለፈ ክትገልጽ ከላ ካብ ክንወረኩም ኢና ክንመፀኩም ኢና ክንጎብጠኩም ኢና ዝብል ቋንቋ ገዲፎም ሕጂ ተወረርና ተሓረምና ኤርትራ ፋሕ ተብለና ኣለና ብዝብል ናብ ቪክቲምስ ከም ግዳያት ከም ዝኾኑ ካብቶም ኣግሬሰርስ ወይ እውን ጨቆንቲ ክትወሩ ትደልዩ ኣለኹም ዝብል ክስ ስለ ዝመፅኦም ሕጂ ተወሪርና ኣለና ዝብል መዝሙር ቀይሮም ኣብ ተላዕለዋይ ደረጃ ናብ እዮም ዝኸዱ ዘለዉ ብዛዕባ ናይ ኤርትራ ፖሊሲ ግን ቦይ ንኤርትራ ኣነ ፖለቲካ ናይ ኢትዮጵያ ተኸታቲለ ይፈልጥን ኣብ ሂወተይ ማለት ከምዚ ሕጂ ዝከታተሎ ዘለኹ ተኸታቲለ ኣይፈልጥን እየ ክሪኦ ከለኹ ኣብዚ ሕጂ ግን at every stage ናይ ኤርትራ እዮም ዝሃርሙ ዘለዉ እዚ ከም ናቶም ፓላሶታት ስለዘይ ተሃንፃ ኤርትራ ከም ሓደ ዓብይ ምልክት ናይ ድኽነት ገይሮም እዮም ዝዛረብሉ ኣብ ንሳቶም ሓንቲ ዝጥቀሙላ ኣብ ኣዲስ ኣበባ ሓደ 5-6 ፅርግያታት ፅቡቅ ሰሪሑ ሃቢ ሳተን በላ ገይሮም ቀዲሖም ናይ ኤርትራ ዝኸፈ ቪድዮታት ናወሰዱ ወይ እውን ዝኸፈ ክፋላት ናይቲ ፅርግያታት ናወሰዱ እዝን እናበሉ ከምኡ የለን ካምፔይን ሕጂ ንምንታይ ከምኡ ትገብሩ ኣይትብሎም ኢኻ እዚኦም ቶም ትማሊ ንኤርትራ ንመራሕቲ ኤርትራ ዝውድሱ ዝነበሩ እዮም ስለዚ ኣብ ውሽጢ 2-3 ዓመት ክንዲዚ ዓይነት ምቅያር ናይ ፖለቲካ መርገፂ ክንዲዚ ዝኣክል ሰብ ክቕየር ኣይክእልን እዩ እንታይ ዳ እዩ እዚ ሕጂ ዘርእይዎ ዘለዉ ከምዚ ኣብ ብቆልጨ ክነግረና ፀኒሑ ኣነ ብቐደመይ ኣብ ልበይ ዝነበረ እዩ ባሕሪ ይደሊ ከም ዝነበርኩን ኩሉ ነገረይስ ኣብ ልበይ ነይሩ ይዋሳእ ጥራይ ነይረ ንኤርትራ ከም ዝፈትዋ ምስ ኤርትራ ክሰርሕ ይደልየ ክብል ከለኹ ይዋሳእ እየ ነይረ ዝብለኩም ዘሎ ሓቀኛ ባህርናቶም እዚ ሕጂ ንሪኦ ዘለና እዩ ህወሓት ቀደም ከምኡ ተዋሲዩ መለስ ዜናውን ኩላቶምን በቃ ቁስልኩም ኣይትሕከኹ ቁስልና ይንሓክኸን ኢና ብሓደ ኮይና ተፋቂርና ሃገራትና ክንሃንፅ ኢና ገለ ተባሂሉ ቁስሎም ኣይትሕከኹ ዝተባሃልና ታሽሙ ካሕሳ ከይንሓትት ግቡእና ንኸይንሓትት ንኢትዮጵያ ድማ ብዙሕ ኮምፐንሴሽን ክትበና ከይንፅዕር ቁስሎም ኣይትሕከኹ ተባሂሉ ህዝቢ ኤርትራ ድማ መስኪን ፍሪሃ እግዚኣብሄር ዘለዎ ህዝቢ ስለዝኾነ ቁስሉ ከይሃኸኸ በስመ አብ ኢሉ ምሶም ክሰርሕ ጀሚሩ ልክዕ ኣብታ ዝተዳለወላ ድማ ከምዛ ዝራኹማ ብድሕሪኻ ንስኻ ዓርከ ኢልካ ትቐርቦ ንሱ ብድሕሪኡ ካራ ሒዙ ዘሎ ከም ዝመስል ከምኣ ትመስል ኣብዪ ኣሕመድ ድማ ልክዕ ከማ ኣብ ግዜ ሽግሩ ርድኡን ኢልዎም ረዲኦ እሞ ኣብ ድሕሪኡ ግን ካራ ሒዙ ይንቀሳቐስ ነይሩ እታ ካራ ናቱ ክጥቀመላ ንርኢ ኣለና ኣጋጣሚ እቲ ካራ ናቶም ክቐትለና ስለዘይክእል ዳ እምበር ክቐትሉና ክንዲ ምንታይ ፈተነ ከም ዝኸዱ ዘለዉ ድማ ምግንዛብ የድሊ እዚ ከምዚ ኢሎም ብዝሰፍሐ መልክዕ ንኤርትራ ኣብዚ ንቃልሲ ህዝቢ ኤርትራ ንምቁንፃብ ንመርሕነት ናይ ኤርትራ ንወታደራት ናይ ኤርትራ መንእሰይ ብምሉ ኣብ ግንባራት ገይሮም ዝኾነ ይኹን ኣብ ኤርትራ ሂወት ከም ዘይህሉ ምዕባለ ከም ዘይህሉ ዝብል ፕሮፓጋንዳ ከም ትሪእዎም ኣለኹም ፅባሕ ንጎ ተቀምጢሎም እዚኦም ኤርትራውያን ኣሕዋትና እዮም ድሕሪ ኢሎምኩም ሪመምበር ዲስ ምክንያቱ ኣብ ፖለቲካ ናትና ብዙሕ ግዜ ናይ ምርሳዕ ባህሪ ስለ ዝረአ ዘሎ ምናልባት ይቕረ ኢልካ ንቅድሚት ምጥማት ልቦና እዩ ግን ይቕረ ኢልካ ንቅድሚት ክትጥምት ከለኻ ነቲ ዘጋጥመና ዘሎ ብድሆታትን ጥልመትን ድማ ክንርስዖ የብልናን ምክንያቱ ተደጋጋሚ ላሕ ዘበለና ቃንዛ ስለ ንርኢ ዘለና ማለት እዩ ኣብዚ ናይ ሆርን ክዛረቡ ከለዉ ድማ ንሽተ ንስማዕ How do we understand geopolitics in the first place? Well, geopolitics deals with how geography influences politics. So politics may be influenced by lots of factors. And the issue of geography has a big place in it. So that's why we have this conception that we term as geopolitics. And when we come to certain regions in the world, their geopolitical aspect is quite massive. For example, the Horn of Africa is quite a big place in terms of potential as well as እንታይ ንምባል እዩ ዝኽእሉ ኮለል ቀርኒ ኣፍሪካ ኣብዚ ናይ ጂኦፖለቲካዊ ውድድር ናይ ዓለምና ኖርማሊ ፖለቲካ ናይ ሃገራት ብብዙሕ ነገር ክትሓሓዝ ይኽእል እዩ ኣብ ልዕሊ ፖለቲካዊ ኣካይዳ ጂኦግራፊ እንድሕር ወሲኽካሉ ድማ ዝገደደ ይኸውን ጂኦግራፊ ማለት ናይ ኤርትራ ኣቀማምጣ ኣካል ናይቲ ፖለቲካዊ ውድድር ናይ ሓይልታት ጂኦግራፊ እንድሕር ወሲኽካሉ ጂኦፖለቲካዊ ባእሲ ይኸውን ማለት እዩ ስለዚ ኤርትራ ኣብዚ እዋን እዚ ወይ እውን ኣብዚ ዝቕፅል ዓመታት ንሱ ድብሎ ዘሎ ዘይኮነ ንዓና ከቢድ ብድሆታት ወይ እውን ከቢድ ተፃብኦታት ከጋጥመና ከም ዝኽእል እዚ ሕጂ ዘጋጥመና ዘሎ ብድሆታት ፅቡቅ ጌርና ካፒታላይዝ ጌርና መዝሚዝና ተጠቂምናዮ ብዛዕበየ ዕድል ክኾነና ይኽእል እዩ ፎር ኤግዛምፕል ቀይሕ ባሕሪ ውድድር ናይ ኢማራትን ናይ ስዑድያ ንርኢ ኣለና ቀይሕ ባሕሪ ናይ ኢትዮጵያን ናይ ግብፅን ውድድር ንርኢ ኣለና ቀይሕ ባሕሪ ናይ ራሽያ ቻይና ኣሜሪካ ውድድር ንርኢ ኣለና ሰለስተ ሌየር ማለት እዩ ሰለስተ ዓይነት ደረጃ ውድድር መጀመርያ ኢትዮጵያ ናብ ቀይሕ ባሕሪ ደው ገለ ክትብል ከላ ግብፂ ኖ
እዚ ንሴኩሪቲ ናተይ ሓደጋ እዩ so this is one ካልኣይ ዞባ ቀይሕ ባሕሪ መን ይፅለዎ ስዑድያ ንዓተይ ኣፍ ደገይ ስለ ዝኾነ ኣነ ክፀልዎ ትብላላ ኢማራት ድማ በፍንጫ ከኣትዩ ኣብኡ ትብላላ ሳልሳይ ድማ ብዓብዩ ነቲ ቦታቲ መን ይቦስ ክኸውን ኣሜሪካ ካብ ቀደማ ነየ ትብላላ ኣሜሪካ ድማ ራሽያ ድማ ኣብቲ ቦታቲ ከኣትየ ትብላላ ቻይና ድማ ነቲ ዘለዋ ፅልዋ ካብ ጅቡቲ ከተስፍዖ ትደላ ስለዚ ሰለስተ ደረጃ ዓይነት ውድድር ኣብ ዝካየደሉ ዘሎ ኤርትራ ብዙሕ ክትገብሮ ትኽእል ብዙሕ ክትጥቀመሉ ትኽእል ክትረብሓሉ ትኽእል ኩነታት ክህሉ ይኽእል እዩ ስለምንታይ በታ ሓንቲ ክፋል ጥራይ ተጀሚርና ብተደጋጋሚ ንገልፆ ኣብዚ ከምየ ዝብላነ ስለምንታይ ከም ዝብል ምክንያቱ እቲ ስርዓት ናይ ብልፅግና ዝኽተሎ ዘሎ ኩነታት ተሪኻ ንሱ ንኤርትራ ኣይዞሌት ገይሩ ኣነፂሉ ካህርማ እዩ ዝደሊ ዘሎ ሕና ድማ ግብፂ ንዓታቶም ክቕርቅሩ ይደልዩ ኣለው ስለዚ ኣብቲ ጉዳይ ናይ ግብፂ ንርኢ ኣለና ምስ ግብፂ ፅቡቕ ሽርክና ጌርና ኣለና ኢማራት ኢትዮጵያን ሕሜትን ክትጥቀም ትደላ ስዑድያ ድማ ንዑ ካውንተር ክገብር ኣላ ስዑድያ ድማ ኣብቲ ጌም ትመፅእ ኣላ ኢማራት እዚ ቀጠር እውን ኣብዚ ጉዳይ እዚ ምስ ሱዳን ኣለያ ስለዚ ኤርትራ ምስ ቀጠር ዘለዋ ዝምድና ንምሕያሽ እውን ዓብዪ ፅቡቕ ነገር ኮይኑ ይስማዓናኒ ኣሚነ ኤርትራውያን መይ ብታሕቲ መጋረጃ ይገብርዎ የሉ ምስ ቀጠር ዘሎ ዝምድና ምትዕርራይ ወሳኒ ኮይኑ ይስማዓኒ ምክንያቱ ቀጠር ንዶናልድ ትራምፕ ምናልባት ካብ ስዑድያ ንላዕሊ ፅልዋ ዘለዎ ኣብዚ እዋን ንሳ ኣብ መብዛሕትኡ ነገራት ናይ ዲኣርሲ ይኹን ናይ ኻዛ ይኹን ናይ ራሽያ ይኹን ኣብቲ ሽምግልና ቀዳመይቲ ሃገር ዘላ ቀጠር እያ ስለዚ ኤርትራ ንቀጠር እውን ንክትሕዛ እንተትኽእል ምስ ስዑድያ ፅቡቕ ዝምድና ስለ ዘለና ብኡ ጌርና ምስ ቀጠር እውን ዝምድና እንተዝግበር ኣነ ኣክቹሊ ከም ናተይ መረዳእታ ኣብ ፖለቲካዊ ፅልዋ እንድሕር መፂኻ ካብ ስዑድያ ንላዕሊ ቀጠር እዩ ሓይሊ ዘለዎ ኣብ ዋሽንግተን ኬድካ ንኣሜሪካ ንምፅላው እንድሕር መፂኻ ካብ ስዑድያ ንላዕሊ ቀጠር ነቲ ገይም ማስተር ገይሮም ኣለው ስለዚ ምስ ቀጠር ዝምድና እውን እንተዝዕረ ነይሩ ካብ ቀደም እውን ምስ ቀጠር ፅቡቕ ዝምድና እዩ ነይሩና እዚ እውን ፅቡቕ ኣብ ልዕሊ እቲ ናይ ግብፂ ናይ ስዑድያን ጌርናዮ ዘለና ሳልሳይ ኣገዳሲ ድርዒ ምኾነና ነይሩ ባህላ ያነ ስለምንታይ ኤርትራ ነዚ ሕጂ ተፈጢሩ ዘሎ ጋብ ዝያዳ ነቲ ናይ ስዑድያን ግብፅን ማስተርሊ ብዝላዕሊ ደረጃ ተጠቂምናሉ ኣለና ናብ ውፅኢት ጥራይ ክቕየር ንፅበዮ ዘለና ናይ ዓሰብ ዲል ድዩ ክገብር ናይ ሴኩሪቲ ዲል ድዩ ክግበር ኣፅዋራት ድያ ክትረክብ ኤርትራ ዝኾነ ነገር ክትጥቀም ክትክእል ኣለዋ ካብኡ ንብላ ኣለና ምስ ቀጠር ድማ እንተዝመሓየሽ ነይሩ ቀጠር ዝያዳ ኣግረሲቭ ዝኾነ ፖለቲካ ዝፃወት ኣካል ስለ ዝኾነ ንኤርትራ ዓብዪ ብልጫ ምሃባ ግን ምስ ገጠር ከዓ ዝኾነ ዘበኣሰና ኩነታት ነይሩ ኣብ ቤት ፍርድታት ዝበፅሐ ኬዝ ነይሩና ግን ፖለቲካ ከምኡ እዩ ሎሚ ፀላኢኻ ዝነበረ ትማል ፀላኢኻ ዝነበረ ሎሚ ዓርክኻ ክኸውን ይኽእል ሎሚ ዓርክኻ ዘሎ ፅባሕ ፀላኢኻ ክኸውን ይኽእል ምቅያራት ስለ ዘሎ እቶም ሓደ ሓደ ንኤርትራ ይትምከር ትብሉ ድማ ንኤርትራ ይኮንኩን ዝመክር ዘለኹ ኣነ ብዛዕባ ሃገረ እየ ዝዛረብ ዘለኹ ፖለቲካ ድማ መንግስቲ ኤርትራ ጥራይ ኮነ ዝምልከቶ ንዜጋታት ኤርትራ እውን ይምልከተና እዩ ንሕና ዝምልከተና ዝመስለና ከንዛረብ ድማ ግቡእ ኮይኑ ዝስማዓኒ ኣይሆፕ እዚ ሕማቕ ኣይስማዓኩን ይኸውን እቶም ሕማቕ ዝስማዓኩም ንዓይ ሕማቕ ክስማዓና ይትፀበዩ ንዓኻ ከምኡ ክስማዓካ ዘይምኻሉ ኣእምሮኻ ጥራይኻ ክትፍትሽ ዘለካ እየ ዝብል ንቐፅል And now to Greenland, where tensions have flared between the United States and its NATO ally Denmark after President Donald Trump appointed a special envoy to Greenland. The move has triggered strong reactions from leaders in Denmark and Greenland who have firmly rejected any suggestion that the island could come under U.S. control. In a rare joint statement, Danish Prime Minister and Greenland's Prime Minister said national borders and sovereignty. ከም ትሪእዎ ዘለኹም ኣብ መንጎ ግሪንላንድን ብጉዳይ ናይ ግሪንላንድ ኣብ መንጎ ኣሜሪካን ዴንማርክን ዝግበር ዝነበረ ኩነታት ናብ ዝለዓለ ደረጃ ክርክር ሓሊፉ ከም ዘሎ እዩ ዝንገር ዘሎ እዚ ድማ ግዛታዊ ሓድነትን ልኡላውነትን ናይ ሃገራት ከመይ ገይሩ ይድፈር ንዝብል ወል ኣብዚ ሕጂ ሕጊ ዝበሃል የለን እዚ ከምዚ ኢሉ እናሃለዉ ኣብ መንጎ ዴንማርክን ኣሜሪካን ዝግበር ዘሎ ክርክር እናረኣና ፅንሕልና ክንሪኦ ኢና ካብኡ ዝገድድ ግን ኣጋጢሙ ኣሎ እንታይ ኣጋጢሙ ኣሎ መስለኩም ኣሜሪካ ናይ መወዳእታ ደረጃ ንዕቀት ናታ ኣብ ልዕሊ ኤሮፓ ግሓዲ ዝገበረትሉ ኩነታት ኢና ንርኢ ዘለና ዶናልድ ትራምፕ ብታሪፍ ልቦም ኣጥፊሎም ዘሎ ኤሮፓ ኣብ ልዕሊኡ ድማ ኣብ ኔቶ ኣበርክቶ ናትኩም ካብ 2 ናብ 5% ኣደይብዎ ኢሉ ንዩክሬን ንስኹም ጥራይ ሓግዝዋ ኢሉ ኣብ ዩክሬን ዝግበር ዘሎ በዓልኩም ትፈልጡ ኢሉ ምስ ራሽያ ይሰማምዕ ኣሎ ኣብ ኩሉ ደረጃ ንኤሮፓውያን ክብሪ ዘይህብ መመሊሱ ድማ ኣንፃር ረብሓ ኤሮፓ ዝሰርሕ ዘሎ መራሒ ርኢና ኣለና ኣብ ናይ ቻይና ክኾን ከሎ ድማ ኣነ ዝበልኩኹም ግበሩ ዝብል ዘሎ G8 ዝበሃል ዘሎ ገዲፉ C5 ዝበሃል ምስ ቻይናን ራሽያን ክምስርት ዝደሊ ዘሎ እዩ ኩሉ እዚ ዝንብሎ ዝነበርና ዝተጋነነ ኮይኑ ዝስምዖ ዝነበረ ሰብ ነይሩ ወል ትማሊ ቅድሚ ዝተወሰነ ሰዓታት እውን ክንብሎ ንኽእል ኢና ሰክረታሪ ናይ ኣሜሪካ ወይ እውን ከም ትሪእዎ ዘለኹም ናይ ማርኮ ሩቢዮ እንታይ ኢሉ ፅሒፍ መስለኩም
ኤሮፓ ንነዊሕ እዋን ብኣይዲዮሎጂን ብገለና ገበሩ ዝተፈላለየ መጥቃዕትታት ኣብ ልዕሊ ናይ ኣሜሪካ ፕላትፎርምስ ከም በዓል ትዊተር ድዩ ፌስቡክ ድዩ ጉግል ድዩ ንካልእ ከምኡ ክገብሩ ፀኒሖም እዮም ንሕና ድማ ሸለል ንብሎም ፀኒሕና ካብ ሕጂ ንድሓር ግን ሸለል ክንብሎም ኣይኮናን ስለዚ ኣብ ልዕሊ መራሕቲ ናይ ኤሮፓ በበይኖም እገዳ ክንወስድ ጀሚርና ኣለና ኢሉ እገዳ ኣብ ልዕሊ መራሕቲ ኤሮፓ እቶም ንኣብነት ናይ ዲጂታል ኣክት ሰርቪስስ ዝበሃል ናይ ኤሮፓ ሕብረት ኣሎ ሓደ ትካል ሓደ ክፋል ናይቲ መንግስቲ ማለት እዩ ነቶም መራሕቲ ናይቲ ክፋልቲ ንዖም ንበይኖም ክግዶም ጀሚሩ መንግስቲ ኣሜሪካ ማለት እዩ እገዳ ዝበሃል ልክዕ ከምዚ ዝሰኸረ ዝጥቀመላ ታክቲክ እዮም ገይሮማ ዘለዉ this is good ኤሮፓ ኣብ ካልእ ግዜ ጎሲሞማ ትም እዮም ዝብሉ ነይሮም እንታይ ገይሮም ኤሮፓ ንመጀመርያ ግዜ መልሲ ክብ ጀሚሮም መጀመርያ ፈረንሳ ሓደ ካብቶም ዝተኣገዱ ፈረንሳዊ ስለ ዝኾነ እንታይ ኢሉ መሊሱ ፍራንስ ነቲ ምኹናን ናይ ፈረንሳ ብናይ ቪዛ restriction measure taken by the United States against Terry Breton and 4 other European figures መንግስቲ ፈረንሳ መንግስቲ ኣሜሪካን ዝገብሮ ዘሎ ስቴት ዲፓርትመንት ናይ ኣሜሪካ ዝገብሮ ዘሎ ኣብ ልዕሊ 4 ዜጋታት ናይ ኤሮፓ ገይርዎ ዘሎ እገዳ ንኹንኖ እንታይ ማለት እዩ እዚ this measure amounts to intimidation and coercion aimed at undermining European digital sovereignty ስለዚ እዚ ስጉምቲ እዚ ደይመደይ ተባሂሉ ንምፍርራህን ንምርዓድን ንምንብርካኽን ንመን ነቶም ናይ ኤሮፓ ዲጂታል ናይ ኤሮፓ ዲጂታዊ ልኡላውነት ክሕልው ዝፍትኑ ዘሎ ሓለፍቲ ንዓታቶም ኣፈራሪካ ናይ ኤሮፓ ልኡላውነት ንምጥቋስ እዩ The European Union's digital regulations were adopted following a democratic and sovereign process by the European Parliament and the Council. ስለዚ እቲ ሕጊ ብዩሮፒያን ኮሚሽን ዝግበር ዘሎ ብባይቶ ናይ ኤሮፓ ብዲሞክራሲያዊ መንገዲ ዝቆመን ዝተወሰነን ነገር እዩ they apply within Europe to ensure the fair competition among platforms without targeting any third just give me a second. I know them really well. Some are friends, some are okay. I know the good leaders, I know the bad leaders, I know the smart ones, I know the stupid ones. You get some real stupid ones too. But they're not doing a good job. Europe is not doing a good job in many ways. They're not doing كم نريد لنا أنا بحكي سوري منجو كالس راح يزز أب رانت قبل كم زلا كيف لو تكوت يصني يغرتا على حرق زيهم تقاتمو يغرتاك حتى جلي نملس دونالد ترامب قبل اليوم زلهم نعكات يزرزلو أوروبيين لما نتي نحنا خنقبر ندل زلنا وساني نحنا بديمقراطية من قد نقبر زلنا نعو كنقدف نقدر زلنا مغنيات قبول يكون يمزول زلو زغانتا يزقبر زلو أوروبا لولاو هاجر انتو عرقينو أو وشت لولاوي كل الناتو زقبرو سانتات ناس نت كله يقبا يمزول زلو together with the European Commission and 4 European partners, we will continue to defend. ስለዚህ እዚህ ናይ ቦገን ኤሮፓ ቦገን ፈረንሳ ኮንኮለ ኤሮፓ ህብረቱን ተመሳሳሊ መግለጽ ይብ ነይሩ The Commission strongly condemns the US decision to impose travel restrictions on 5 European individuals. ስለዚህ again እዚ እውን እቲ ኮሚሽን እውን ተመሳሳሊ ግብረ መልሲ ይብሎ ስለዚህ ኣብ መንጎ ኤሮፓን ኣሜሪካን ገጅፍ ወይ እውን ሓያል ዝኾነ ውድድር ኢና ንርኢ ዘለና ወይ እውን ባእሲ ኢና ንርኢ ዘለና ንመጀመርያ ግዜ ዝርአ ዘሎ ባህሪ እዚ ambassador ናይ ኣሜሪካ ድማ ኣብ ኤሮፓ ዘሎ ማለት እዩ the US companies that are suffering from the EU's aggression and anti-free expression policies, fines, and regulatory approach are
the very companies that can bring the EU into rapidly expanding AI economy. بحفش እንታይ ዝብል ዘሎ ብዘይካ ካምፓኒታት ናይ ኣሜሪካ ክትገብርዎ ትኽእሉ የብልኩምን ንሕና ድማ ነዘን ካምፓኒታት ናትና ድማ እንተደይ ተቆፃፀርኩመን ዝሓሸ ይብሎም ኣሎ እዚ ናይ መወዳእታ ነዘን ካምፓኒታት ናትና ኣውፂኹም ክትገብርዎ ትኽእሉ ነገርሲ የብልኩምን እዮም ዝበሃል ዘሎ ኤሮፓ መሻኪን ኤሮፓ ኢኻ ትብል እዚ ኩሉ ንኣሜሪካ ንምሕጓስ ንኣንፃር ቻይና ድዩ ኣንፃር ራሽያ ድዩ እዚ ኩሉ ንኣሜሪካ ንምሕጓስን ኣጀንዳ ናይ ኣሜሪካ ንምፍፃምን ርሕቀት ከይድካ ብከምዚ መንገዲ ክትዋረድ ከለኻ ናይ ብሓቂ ዝሕዝን እዩ እዚ ኸዓ ልኡላውነትካ ቀስ እናበልካ እንተረኪብካዮ ኣብ መወዳእታ እቲ ዘረከብካዮ ክብሪ ይኮነን ዝበካ ውርደት ከም ትስከም እዩ ዝገብረካ ከምዚ ትሪእዎ ፀናሕኩም ስቴትመንት ናይ ኤሮፕያን ዩኒዮን እዩ እዚ ዶናልድ ትራምፕ ድማ መራሕቲ ናይ ኤሮፓ ولا حتى فلوتون يبلون يلوم يقدم. And I know him very well. I know him really well. Some are friends, some are okay. I know the good leaders. I know the bad leaders. I know the smart ones. I know the stupid ones. You got some real stupid ones too. But they're not doing a good job. Europe is not doing a good job in many ways. They're not doing a good job. I want to ask they you talk about too that. much, and Yeah, ጽቡቅ ሰር ሄሎን ተዛረብቲዮም ካልእ ዓቕሚ የብሎም ተባሂሎም they're not producing. We're talking about Ukraine. They talk, but they don't produce. እዚ እቲ ኣብ ቀረባ እዋን ተገይሩ ዝነበረ ኢንተርቪው እዩ ናይ ብሓቂ ንኤሮፓ ዝገደፈሎም ኣይነበሮን ኣብኡ ካብዚ ቀፂልና ክንርኢ ከለና ካልእ ኣብ ከብደሰይ መጋባእያ ኣብ ምስ ቬኔዙዌላ ዘጋጠመ ኩነታት እውን ነይሩ An armed attack against Venezuela to satisfy the big oil corporations, particularly ConocoPhillips and ExxonMobil. Well, welcome to the 700 Club. Israel is preparing for another conflict with Iran. Prime Minister Netanyahu is expected to propose a plan of attack to President Trump later this month. Concerns are rising that Iran is rebuilding its missile capabilities and strengthening proxies like Hamas and Hezbollah. CBN's Joshua Swanson has the story from Jerusalem. Israeli leaders are ከም ንሪኦም ዘለና ኣብ መንጎ ኢራንን እስራኤልን ሕጂ እውን ኩናት ከጋጥም ከም ዝኽእል እዩ ዝንገር ዘሎ መጠንቀቕታ ናይ ነተንያሁ ብተደጋጋሚ ንኢራን ዝኾነ ይኹን ኣፅዋር ከይተፍርዩ ሓይልኹም ከይተሃንፁ ምክንያቱ ከም ብሓድሽ እውን ክንሃርመኩም ንዳሎ ስለ ዘለና ኣይትዳለዉ ንሱ ካብ ኣሜሪካን ካብ ካልእን ኣፅዋርን ድሌቱ እናገበረ ከሎ ንኢራን ግን ኣፅዋር ኣይትህነፁ ኣይትዳለዉ እዩ ዝብሎም ዘሎ ደንቀንን ኣብ ኣሜሪካ ዝኸይድ መገሻ ኣለዎ ኣብቲ መገሻ ድማ ንዶናልድ ትራምፕ ብኸመይ መንገዲ ንኢራን ክሃርም ምዃኑ ምኽሪ ክሓትትን ክዘራረብ ምዃኑን እዩ ዝንገር ዘሎ ስለዚ ኣገይን እስራኤል ነተንያሁ ኣብ ስልጣን ክነብር ተኮይኑ ኩናት ጠጠው ክብል ኣይኮነን ሓደ ካብቲ ብኩናት ጥራይ ኣብ ስልጣን ክነብር ዝደሊ መራሒ ስለ ዝኾነ ነተንያሁ ሕጂ እውን ናይ ኩናት ፕላን ናቱ ንፁር ብዝኾነ መንገዲ ይኸይድ ከም ዘሎ እዩ ዝንገር ዘሎ ህዝቢ ኢራን ድማ እጅፍ እገዳ ውሪድዎ ኣሎ ድሕሪ እቲ መጥቃዕቲ ዝነበረ ሕጂ እውን እንተኾነ ነቲ ኩናት ዘድሊ እቲ ኩናት ብሕጂ እውን ግዜ ወሲዱ ክመፅእ ምዃኑን ኣብ ፖለቲካ ናይ ኣሜሪካ ድማ እስራኤል ዘለዋ ፅልዋ እንተሪኻዮ ተርፍ ካልእ ግምት ክትወስዳ ይትኽእል ኢኻ ንቐፅል ናብ ቻይና The nuclear arms race is picking up speed. China is equipping itself with more nuclear missiles. A new report has emerged. It talks about an assessment by the Pentagon, which is now called the US Department of War. They believe Beijing has loaded over 100 long-range missiles. These are intercontinental ballistic missiles, or ICBMs. They have been placed across 3 new silo fields. These are located near China's northern border with Mongolia. The US knew about እንታይም ዝብሉ ዘለዎ ቻይና ብዙሕ ICBMs ወይ ከዓ ኢንተርኮንቲኔንታል ባሊስቲክ ሚሳይልስ ዝበሃሉ ብብዝሒ ኣፍርያ ኣዳልያ ከም ዘላ ሓድሽ ሓበሬታ ናይ ኣሜሪካ ገሊፅ እዮም ዝብሉ ዘለው ገርም ገበረት ምክንያቱ ኣሜሪካ ድኹም ምዃንካ እንተፈሊጣ እንታይ ከም ትገብር እኮ ንሪኢ ኣለና ናይ ቻይና ኒኩለራዊ ኣፅዋር ይኹን ካልእ ካብ ኮንቲነንት ናብ ኮንቲነንት ክኸይድ ዝኽእል እዚ ICBMs ዝበሃል ዘሎ ብብዝሒ ተፍሪ ከም ዘላን ነዚ ድማ ካብ ኣሜሪካ ክመፆም ዝኽእል ሓደጋ እናጠመቱ እቲ ምድላው ናቶም ንኩናት ዝዓበየ ከም ዘሎ እዮም ዝርዩ ስለምንታይ ቻይና ኣብ ከምዚ ኩነታት ብወታደራዊ ቅልፅም ብዝቐልጠፈ ርሑቕ ርሕቀት ነዊሕ ርሕቀት ክኸይድ ዝኽእል ሚሳይላት ጥራይ ከፍርዩ ዝመርፁ ዘሎ እንድሕር ኢልካ ቻይና ብጀካ ኣሜሪካ ካልእ ስጋኣት የብሎም ሲምፕል ቀንዲ ንሳቶም ክገብርዎ ዘሎ ሃይፐርሶኒክ ሚሳይልስ ከምኡ ድማ እዚ ኢንተርኮንቲኔንታል ባሊስቲክ ሚሳይልስ ማለት እዩ እንትሪእዎ ዘለኹም እዚ exclusive ተባሂሉ ገለ ወፂት ነበረ China likely loaded more than 100 ICBMs in silo fields
ፔንታጎን ሪፖርት ስለዚ ከም ንሪኦ ዘለና ኣሜሪካ ሓቅዲ ሓሶት ወላ እውን ኣጋኒኖም ክኾኑ ክልዮም ንቻይና ብዙሕ ግዜ ብብዝሒ ወታደራዊ ኣፅዋር ተፍሪ ከም ዘላ ኩሉ ዓይነት ወታደራዊ ሎጂስቲክስ ናታ ኣመና ዕብያቶ ከም ዘላ ኣሜሪካ ብተደጋጋሚ እዮም ዝኸሱ ብደረጃ ዓለም ክንርኢ ከለና ግን ግርም ገበረት ምክንያቱ ቻይና ከም እንተዘይገይራ ኣብ ዓለምና እንታይ ከጋጥም ከም ዝኽእል ወይ እንታይ ክገብሩ ከም ዝኽእሉ ዝጠፋ ኣይኮነን ምክንያቱ ግልፂ ዝኾነ ፅልመት ኢና ንርኢ ዘለና ምክንያቱ ብሓይሊ ንቬኔዙዌላ ዝገብርዎ ዘሎ ንርኢ ኣለና ለንቀነ ኣብ ሴኪሪቲ ካውንስል ንጉዳይ ናይ ቬኔዙዌላ ኣዛራቢ ኮይኑ ነይሩ ሓደ ካብኡ China sparred with the U.S. at a meeting of the United Nations Security Council in New York, accusing Washington of, quote, cowboy behavior for its military and economic pressure on Caracas. The U.S. has ramped up its military presence in the Caribbean, with President Trump announcing a naval blockade. So far this month, the U.S. Coast Guard has intercepted 2 tankers loaded with Venezuelan crude. U.S. Ambassador Mike Waltz said Venezuela... ከም ትሪእዎ ዘለኹም ኣብ ሴኪሪቲ ካውንስል ራሽያን ቻይናን ኣሜሪካ ስለምንታይ ኺ ንቬኔዙዌላ ክሳዕ ክንዲዚ ድንደና ተብዝሑ ዘለኹም እዚ ሲ ደንዳ ንባህርናትኩም ኣብ ዓለምና ተግህዱ ኣለኹም ኢሎም ክልቲኦም ኣብ ሴኪሪቲ ካውንስል ተቃውሞ ወይ እውን ትር ዝበለ ነቐፌታ ንኣሜሪካ ሂቦም ኣሜሪካ ግን ደንዳኒት ምዃና ስለ ዘይተርፍ ኣብ ቬኔዙዌላ ዘሎ መንግስቲ ኣይንሪኦን ኢና ዝምልከተና ኣይኮነን ብምባል መሊሶም ናይ ቬኔዙዌላ ልኡኽ ኣብኡ ንኣሜሪካ ገይሩ ዘባጨወላ ድማ ካልእ እዩ order to risk their lives to line the pockets of oil company shareholders with billions of dollars while thousands of Venezuelan and American families are destroyed. It is blood for oil. Blood for oil is not a noble proposition. It is unworthy and unacceptable. War for oil is a death sentence, the same one offered to Iraq, Syria, Libya, and so many others. The behavior of the U.S. government confirms the cynical phrase of the propaganda for wars for oil, which states that, and I quote, "It is unfortunate that God has placed the oil of the United States in the territory of other nations." ከም ትሪእዎ ዘለኹም እዚ ኣሜሪካ ትገብሮ ዘላ ኩናት ናብ ቬኔዙዌላ ካልእ ስቂልኩም እቲ ኮለል ኣይንበል ኢልዎም ነዳዲ ናትና ክትወስዱ ኢኹም ደሊኹም ፍሉጥ እዩ እዚ ነዳዲ ናትና ንምውሳድ ድማ ውግእ ክትገብሩ ኢኹም ደም ናይ ኣሜሪካውያንን ናይ ቬኔዙዌላውያንን ክኽፈል ያቡ ስለዚ ደም ከፊልካ ነዳዲ ምምፃእ ማለት እዩ ኣሜሪካ ብኢራቅ ዝገበረቶ ኣብ ሊብያ ካልእ ዝገበርኩሞ እዩ እቲ ዝመፅእ ነዳዲ ድማ ንህዝቢ ኣሜሪካ እውን ኣይኮነን ኮርፖሬሽንስ ናይ ኣሜሪካ እዩ ስለዚ ብደም ነዳዲ ክሰርቁ ኢኹም ትፍትኑ ዘለኹም እቲ ፕሮፓጋንዳ ናይ ኣሜሪካ እንታይ ይብል ኢሎምካ ንቅዱስ መፅሓፍን ነዚ ናይ ኣምላኽ ክርስትናን ውግእን ፖለቲካን ስለ ዝጥቀምሉ እንታይ ዝብሉ ኣምላኽ ሲ ነዳዲ ናትና ሲ ኣብ ቬኔዙዌላ ገይርዎ ይብሉ ስለዚ እቲ ነዳዲ ንዓና ዝሃበና ኣምላኽ ኣብ ቬኔዙዌላ ወይ ኣብ ኢራቅ ቀሚጥዎ ዝብል ፕሮፓጋንዳ ኣለዎ ሓፈሻ ኩሉ እቲ ዝገብርዎ ዘለዉ ኣምላኽ ንዓና ዝበሎ ነገር ኢና ንገብር ዘለና ኣምላኽ ንኣሜሪካ ሓያል ክገብራዩ ከይዳ ክትሰርቕን ክዘምትን ዝብል ዓይነት እምነት እዩ ዘለዎ ዶናልድ ትራምፕ እቶም ፕሮቴስታንት መፂኦም ኣብቶም ናቱ ማለት እዩ ይፅልዩሉ እዮም እንታይ ንክገብር ንኢራን ንክድብድብ ንቬኔዙዌላ ንክድብድብ ከምኡ በቃ ጀስ ሰላም ኣውርድ ኣይብልዎን እዮም ሰላም ኣሜሪካ ሰላም ኣይተውርድን እያ but again this is the reality እቲ ኩንነት እነብረሉ ዘለና ኩነታት ስለ ዝኾነ ካብ ቬኔዙዌላ ናብ ግሪንላንድ ድማ ተመሳሳሊ ኣካይዳ ንርኢ ኣለና እዚ እውን ናይ ግሪንላንድ እዩ ከም ትሪእዎ ዘለኹም ነዚያ ቦታ እዚኣ ንክወስድ ዴንማርክ እንታይ ሓይሊ ኣለዋ እሞ ነዚኦም ከጥሕንዎም ንሕና ኢና ከነጥሕኖም ንኽእል ይብል ኣሎ ሓቂ ድማ ሰብ ካብ ኣሜሪካ እዩ መድሓኒ ዝደሊ እምበር ካልእ ንዓለም ዘፍርፍ ውሑድ እዩ ብሓፈሻ ኣብ መወዳእታ በዚያ ገይረ ክውድየ እዚኣ እስከስምዕዋ ናባና ይግበራኻ በሉ pays you to live next to your parents. If you buy a home in Singapore within about 2.5 miles of your mom and dad, the government gives you almost $15,000 as a one-time payment to help you with the purchase of your home. And if you move in under the same roof as your parents, that number jumps to $22,000. But why would a government do this? I mean, why would they care where you live? እንታይ እስከይብልለው ሲንጋፖር ዝበሃል ሃገር ብዙሕ ግዜ ብፅቡቕን ብምዕባለን ዝጥቀስ እንድዩ እንታይ እስከ ሓድሽ ሞዴል ኣብዚ ኤሮፓ እንደይ ንሰምዖ ማለት እዩ እቲ መንግስቲ ንዜጋታት እንታይ ክገብር ጀሚሩ ለመስለኩም ገዛ ክትገዝእ ከለካ ኣብ ጥቃ ስድራ ቤትካ እንድሕር ገዚእኻ 15,000 ሓገዝ ይህበካ እቲ መንግስቲ 15,000 ኣብ ስዊዘርላንድ ገዛ ክትገዝእ ከለካ ትርጉም ዘለዎ ገንዘብ ከይከውን ይኽእል እዩ ኣብ በዓል ሲንጋፖር ግን ድሓን ክኸውን ይኽእል እዩ ኣስተዋፅኦ ዘለዎ ክኸውን ይኽእል እዩ ሃብታም ሃገር እንድዩ ግን ብሓፈሻ ክሪኦ ከለኹ ስለዚ ንምንታይ እዩ ዝብል ዘሎ ስድራ ቤታት ጥቃጥቃ እንተነይሮም ንጥዕና ናይቶም ዓበይትን ናይቶም ቆልዑትን ኣገዳሲ እዩ ብምባል እዩ ስለዚ ገዛ ስድራኻ እንተለዉ ኣብ ጥቃ ስድራኻ ገዛ ንክትገዝእ እቲ መንግስቲ የተባብዕ ማለት እዩ
ኣብታ ስድራኻ ዝቕመጡላ ዘለዉ ህንፃ ኣብኣ ገዛ ክትገዝእ ተኮይንካ ድማ ክሳብ 20,000 ልዕሊኡ ክሕግዝ ዝኽእል ዝኻ እንታይ እዩ ስድራ ቤታት ብሓደ እንተነይረን እየን ሕብረተሰብ ሓያል ዝኸውን እቶም ዓበይቲ ንደቆም ንደቂ ደቆም ይሕግዙ እቶም ንኣሽቱ ድማ ካብ ዘይተደለየ ጭንቀትን ፀገምን ይድሕኑ ብምባል ነዚ ሓሳብ እዚ ኣምፂኦም ኣለው ሲንጋፖር ገለ ካብተን ምንቁልቋል ናይ ህዝቢ ኣጋጢምዎን ዘሎ እዩ ስለዚ እቲ ሓሳብ ከም ስድራ ቤት ተኣኪብካ ምንባር ፀጋ ምዃኑ ካብ ስድራ ቤት ገዛ 18 ዓመት ምስ ኮንካ ህደም ዝብል ዝነበረ ሕብረተሰብ ናይ ምዕራብ ብድሕሪት ተመሊሱ ሕብረተሰብ እንተተኣኻኺቡ ጥራይ ሓያል ሕብረተሰብ ሓያል ሃገር ዝቀውም ኣብ ዝብል መፅኡ ኣሎ ዌልካም ባክ ናብቲ ኮመን ሰንስ ይምለስ ኣሎ እቲ ሕብረተሰብ ኢና ንርኢ ዘለና ካብዚ ናብቲ ናትና ተፈናቃዮች እስካልተመለሱ ድረስ ጦርነትን ማስቀረት የሚቻል አይደለም ሲሉ ጀነራል ታደሰ ወረደ ገለጹ። ከሰሞኑ የታየውን ረሃብ ተከትሎ ከተለያዩ አካላት በኩል የሚሰጠው ምላሽም ቀጥሏል። ባለፉት ጥቂት ዓመታት ከ280 በላይ ተፈናቃዮች በረሃብና ተያያዥ ምክንያቶች የሞቱበት የአዲ መሐመዳይ የተፈናቃዮች ካምፕ እንደዚሁም በተመሳሳይ ምክንያት በእነዚሁ ዓመታት ከ330 በላይ ተፈናቃዮች ለህልፈት የተዳረጉ ከም ትሪእዎ ዘለኹም ኣብ ኢትዮጵያ ዘሎ ኩነታት ብቓላት ክትገልጾ ኣዝዩ ከቢድ እዩ ምክንያቱ እቲ ብልፅግና ኣብ ንሱ ገንዘብ ናቱ ኣብ ኢትዮጵያ ኣብ ተፈላለየ ቦታታት ከምዚ ዓይነት ጥሜት ሽግር ኣፀቦ ወሪድዎም ኣብ ዘሎ ኣብ ሓደ ሃገር ከምዚ ክህሉ እስከ ዲስፓሪቲ ከርእየኩም ደልየ where is this look at this ከም ትሪእዎ ዘለኹም ኣብ ኢትዮጵያ እዚ ኣብይ ኣሕመድ ኣብ ዘን 2-3 ዓመት ዝሃነፆ ምዃኑ ዝንገር ዘሎ እዩ ኣብ ኣዲስ ኣበባ ማለት እዩ እዚ ክሃንፅ ከሎ ብዙሕ ካፒታልን ብዙሕ ኢንቨስትመንትን ብዙሕ ገንዘብን ወሲዱሉ ኣሎ ናው ኢትዮጵያ ኣብይ ኣሕመድ ከምዚ ከተማ ንክሃንፅ ፅቡቅ ነገር ነጣ ከዓልካ ከም ድሌትካ ኣብ ሃገርካ ድሌትካ ፅቡቅ ነገር ምህናፅ እሱ ይኮነን ፀገም ከመይ ገይሩ ሓደ ሃገር at the same time ከምዚ ዓይነት ድኽነት ወይ እውን ከምዚ ዓይነት ነዚ ስእሊ ትሪእዎ ዘለኹም ሕጂ ቀይርዎ የለ ማለት معات أسكع قصة التاسل زلون يوتيوب سل ده يفتو سل ده عصون الفيديو نتسأل تاد دحان زخون سألك أيروي سلام تايكم تقبر زلو أبي إثيوبيا إذا زربازيا نزيا خبرها لكم سل زلوقي انتهي علامة أبز سمعوه ጦርነት ያደቀቀውን ህዝብ አይ መስበር ነው የተፈለገው እንዳይነሳ አድርገን ሰብረነዋል 50 ዓመት 100 ዓመት እንዳይነሳ አድርገን ማለት ይሄ ነው ይሄ ህዝብ አሁን ጦርነት ሊሸከም አይችልም ይሄ ህዝብ አሁን አማራጭ የለውም ዘግቶበታል እኮ ወደ ትግራይ ዘይትም ሽንኩርትም ምናምንም የፍጆታ ምርትም እንዳይገባ ተዘግቷል ነዳጅም እንዳይገባ ተዘግቷል ስለዚህ ይሄን ተከትሎ ቲፒኤልኤፍ كم تري ولا لهم تايز بالزلو أب بزح جزء كنسمع صنعنا كابتي أخيبتات ناي بلتقنا ناي أبيديو ويوناي تومرو مما زوجت زنا برد زبلو ونزنا يسمين حزبي أصب بيغنا خان الداخل مخن كلالنا مدخام على الدماء مورالو استداخمه حيلو استداخمه منفسو استداخمه كك على زي كل كتقبر لنا كبحال كله زن رياز لنا هنا هذا عبرة تثبت مية جير كان تلادي كايخك على سايكلني عند علاماته كم يجرد لتيركبيو سلازي نتيجة بك كم حبرة تسب أبولوتيكا نخي نتفن نمسالات خيك على سنت دليقة بتميت جير كاعت حزوز لك أبي أحمد دما كل تنجر أبيدو تمفتح أبيدو سلوزلو نزوم بزبنا يسمين بين لا جيرو قط أبي العزو نابزو خونا خمزي كدو جير ومالو أتوت سيد ناتو دما نابنت أبزو غربا هو حات وجوه قبر خليو كاب تقرأي كينات كما تخليه زبل زلو قد متو كينات تايز قبر زلو زخوني يقوم باجت نباتهم كم زي كيت مقبل 5 أتوم ندار كم زي أتوم مدهنيت كم زي أتوم كل نقرات كم زي أتوم زخان تايو ادخلك على زي حسب زنا برزبون مورالي تنكفي لوجيستيكس انت زي بالكختك على سايت خليها it's plain simple كلل زبالة نقر بزي مقبل ماين ننوح كتك على سايت خليها أنا جزيت أسمي مكعد كيت خليها ننوح قنايت خليها سلازي كامن تي بيزك مسرة هاوزر اللي كان قرات بون دعري زكا تنايم كلاس أغمخا نات داخل ميزغي سلازي كم نريد لنا بانكن تانكن عبيدو سلزخونة خلي كل نجار عبيدو ندار عبيدو سلزخونة تبلتقنا بعلو نزف فطرات سجم نزف سجم كجاتم عبتقراي نماني خصال لجي هو حات يومكم جيرو ما يمزبلو زلو هو حات نتيز وهاب زنبرك الربات نابير ترى ناب شعبية سلد السجاجرو كم يمزبلو زلو تم propagandist نابير ترى سلد السجاجرو زلو حزبي تقراي كم زيلو كتأم خيلو مين maybe نزنا جرزي أبزي جتاچو ردا دبلو سمو it's just
أكمل كنتات وديقهم كم زلوا بزي خطفل እዚህ ከም ዚሎም ከሎ ድማ እቲ ብኣቶ ጌታቸው ረዳ ዝምራሕ ውድብ ስምረት እውን ኣብ ልዕሊ ሰበስልጣናት ህወሓት ተሪር ስጉምቲ ክውሰድ ፃውዒት ኣቕሪቦሎም ጉጅለ ድሕረትን ዋርድያታቶምን ልዕሊ ዝኾነ ግዜ ብጉሕለት ወርቅን መሬትን ጅብኦም ኣብ ዝሕበጥሉ እዋን ሰዓን መግብን መድሓኒትን ተመዛበልቲ ሙማቶም ርእስና ክነድንን ገይሩና እዩ ክብል ስምረት ኣፍሊጦሎም ስምረት ነዚ ዝገለጸ ኣብ ህልው ኩነታት ትግራይ ብፍላይ ድማ ጉዳይ ተመዛበልቲ ትግራይ ኣመልኪቱ ኣብ ዘርግሕ መግለፂ እዩ ቅድሚ ህዝቢ ውድብ ምድሓን ዝብል ናይቲ ድሕር ጉጅለ ዝበልዎ ህወሓት መዝሙር ሰብኣዊ ህሊናዊ ሞራላውን ሕጋውን ቅቡልነት ዘይብሉ እዩ ዝበሉ ስምረት በዚ ኣምር ድማ ህዝብና ይሃልኸሎ ዝበለም እቲ ውድብ እዚ ኣብ ልዕሊ ህዝብናት ዝተፈጠረ መሕዘኒ ኩነታት ብህፁፅ ክፍታሕ ንኩሎም ሰብኣዊ ትካላት ፃውዒት ኣቕሪቦሎም እቲ ውድብ ኣብ መግለፂኡ ስቃይ ተመዛበልቲ ካብ ሚድያ ተኸዊሉ ዓለም ከይርዮን ከይሰምዐን ስለ ዝተገብረም እንተዘይ ኮይኖም ኣብ ካልኦት ከባቢታት ዘለዉ ተመዛበልትናን ስደተኛታትናን እውን ኣብ መሰል ስቃይ ሞትን ከም ዘሎም ዘጠራጥር ኣይኮነን ኢሎም ብስሑት ስልሒት ህዝብና ናብዚ ብርኪ ክበፅሕ ዝገበረ ጉጅለ ድሕረትን ሓሻኽሩን ዝበሎም ንመራሕቲ ህወሓት ሕዚ እውን እቲ ዘላቒ መፍትሒ ዝኾነ ተመዛበልቲ ወገናትና ናብ መረበቶም ንክምለሱ ዘኽእል ስምምዕነት ፕሪቶርያ ብምሉእነት ክፍፀምን ሕገ መንግስቲ ክኽበርን ይግባእ ከም ዝግባእ እዩ ገሊፆም ብተወሳኺ ይብል ስምረት ኩሉ ትግራዋይ ነዚ መበገሲ ኩሉ ዓይነት ጥፍኣት ዝኾነ ጉጅለ ድሕረትን ሓሻኽሩን ካብ እንግዳዓ ህዝብና ንሓንሳብን ንሓዋርን ክውገድ ሓቢርና ክንቃለስ ይግባእ ክብል ውድብ ስምረት ፃውዒት ኣቕሪቦሎም ኣብ መወዳእታ መላእ ዓለም ንዝርከቡ ተጋሩን ፎቶ ማሕበረሰብ ዓለምን ኣብ ተመዛበልትን ስደተኛታትን ዘሎ ስቃይ ትግራዋይ ብሓፈሻም ኣብ ሕፃፅን ዘጋጥመ ከቢድ كنت يوم زلهم نجتاቸው ረዳ ይማብልዎ እዚ ዝመርሓ ዘሎ ክልል ክጣም ትኽእል ሓደ ግዜ እኮ ተመራሕተውን እኮ ኣብ መስትያት ነፍሶም ኣይርኡን እዮም ከምዚ ዓይነት ዘፍጣት ንርኸንካ ገጅፍ ከመይ ጌርካ ንሓደ ጥሙይ ህዝቢ ክትውክል ትኽእል ጥሜት እኮ ካብ ነፍስኻ ክጅምር ኣለዎ እቲ ዲስፓሪቲ ወይ እውን እቲ ፍልልይ ነገራት ናይ ኢትዮጵያ በዚ እውን ክጠቅኖ ትኽእል ኢኻ ብሕፅር ዝበለ ማለት እዩ ተርባባት መራሕቲ ሰብሲ ብጥሜት ከም ዘይትርብብ ፅቡቅ ጌርና ንፈልጥ ክልተ መዓልቲ ሰለስተ መዓልቲ ከይበላዕካ እንተፀኒሕካ ከብድኻ እንተወሓደ ከብድኻ ናበይ ገፁ ከም ዝኸይድ ኣይጠፋካን እዩ ዝኾነ ከም ንሪኦ ዘለና ነዚ ዝግበር ዘሎ ኩነታት ናይ ትግራይ ሓገዝ ህዝቢ ምስ ተላዓለ ድማ እንታይ ገይሮም ረይዎም ለምሳሌ ዛሬ አንዱ ቲክቶከር ምን ሲሰማውት በመኪና መድኃኒት ይዤ እሄዳለሁ መድኃኒት ያላችሁ ስጡ ሲል ሰማውት እንደዛ አይፈቀድም እንደ ንገሯቸው ለነዚህ ለትንንሾቹ ህዝብ ስለያስክ ማት ከጀርባ ስላለ አይደለም እንደዛ አይሆንም መድኃኒት ታረጉልኝና በመኪና አድርጌ ይዤ እሄዳለሁ ቶሎ ብለን መድኃኒት እናሰባስ እንዲህ የሚባል ነገር የለም ዋይ ስለምታይ የለን ዝብል ዘለዚ እቲ መንግስቲ ዝቆፃፀርን ተቆፃፂሩ ስርሑ ዝሰርሕ ተዝኾን ተገበር ጠሚለት ህዝቢ ኣፈጨሎ ኮይንካ ኣብ ሚድያ ነቲ ክግበር ዝኽእል ንመን እዩ ዝቃወም ዘሎ እንጂ ነዚ ትግራዋይ አክቲቪስት እዩ ስለዛ ነገር እያወሩ ሆነና ከዛ ደግሞ ሪፈር መባል ያለበት ሪፈር እየተደረገ ነው ይህ የምግብ እጥረት ሶልቭ ለማድረግ ደግሞ ከምግብ ካምፓኒዎች አዲስ አበባ ጋር ሆኜ እኔ ቃል እገባለሁ ስለዚህ አዲስ አበባ ውስጥ የሚዎች ካላችሁ ይኖርብናል ወደ ሕጻጽ ማለት በዓል እዚኦም እቲ ዝኾነ መድኃኒት ማሃቡና ንሕና ናብቲ መግቢ ይኹን መድኃኒት ሃቡና ናብቶም ሰባት ከነብፅሑ ኢና ኢሎም ሚሊዮኖች ተከታይ ስላለ ሚሊዮኖች ሕጂ ከም ንሪኦ ዘለና እነዚ ጥራይ ኩንኩን ታርጌት ገይረ ዘለኹ እዚ ተደመረ ካልኦት ናይ 150,000 ፎሎወርስ ዘለዎም እንታይ እዮም ዝብሉ ዘለዉ ህወሓት ነዞም ጥሙያት ትሪእዎም ዘለኹም ንፖለቲካ ኢሉ ቀሪብዎም እዮም ዝብሉ ዘለዉ እንታይ ማለት እዩ እታ ናይ ህወሓት ኣጀንዳ ወይ እውን ፕሌይቡክ ብልዋ እንታይ ትብል ንህዝብኻ ተጥሚ ንሶም ዝብልዎ የዝብለኩም ንህዝብኻ ተጥሚ ምስ ጠመየ ኣብ ቪድዮ ቀዲሕካ ብዓለም ደረጃ ድንጋፂ ከም ትረክብ ትገብር ሽዑ ነቲ ህዝቢ ክረጡ ኢሎም ንዝብዎ ረድኤት ወሲድካ ድማ ሸየጥካ ኣፅዋር ትገዝኣሉ ውግእ ድማ ትጅምር እዚኣ እታ ናይ ህወሓት ገይም ስለዚ እዚ ተጠሚዮም ዝበሃሉ ዘለዉ ህዝቢ ሕጂ ናብኣቶም ክኸይድ የብሉን ረድኤት ናብኣቶም መድሃኒት ክኸይድ የብሉን እዮም ዝብሉ ዘሎ ምክንያቱ ህወሓት ክሰርቆ ስለ ዝኾነ እዚኣ ድማ ነቲ ህዝቢ ንክተጥፎ ምክንያት ህወሓት ትጥቀም ማለት እዩ ውዕል ፕሪቶርያ ካብ ትፍርም እኮ ኩናት የለን ህዝቢ ናትካ ኣብቲ ካምፕታት ዘሎ ህዝቢ እዚ ሽግር እዚ ክወድቀ ይግባአን እዩ ብፍላይ ድማ ሃገረይሲ ፅርግያውን ካትራመን ይሃንፀላ ኣለኹ ትብል ተኮይንካ ንእሽተይ ክፋል ናቱ ንህዝብኻ ክትረድኣሉ ምኽኣልካ ነርካ ከምዚ ንሪኦ ዘለና እዚኣቶም ኣፈጨለ ኣብ ላዕሊ ኮይኖም ላዕሊ ክኾኑ ይደልዩ መቸም እቲ ሚድያ ኣብ ንሓትሕዱ እውን ኣብ ከቢድ ባእሲ ዘሎ ሁለት የታዘብኳቸው ነገሮችን ልንገራችሁ
እኔ አለፍ ብዬ ቲክቶክ ላይ አያለው ሚዲያ ላይ ምናምንና የትግራይ አልቀበላቸው የነበሩ ትንተና ሲተነተን አየሁት። ኤርሚያስ ለገሰ ወዳጄ እነዚህ ልጆች ያገ ሰበሰቡትን ሰብስበው ለዛ ህዝብ ምግብ፣ እህል፣ መድኃኒት በመውሰዳቸው እንደ ወንጀል ተቆጥሮ የፌዴራል መንግስትም ይሁን ማንም ቢያስራቸው ይጸድቃሉ፣ ቢገላቸውም ይጸድቃሉ። እንዲህ ብለህ አስፈራርተህ ከሚሰሩት ለዛ ለተራበ በምን አንደበት እንደምታወራው ላላቅ ጠማኝ ራበኝ የምትልን እናት ጥማቷንና ራቧን ለማስታገስ የሚንቀሳቀሱ ልጆችን ከም ትሪእዎ ዘለኹም እቲ ዘረባ ከምዚ ንብሎ ዘለና ኢና ነዚኦም ሰባት እዚኣቶም ነዚ ምስኪን ህዝቢ ተወፂኡ ጥዕሚኡ ዝበሃል ዘሎ ክሕግዙ ንዝፍትኑ ንኸይሕግዙ መድሃኒት ንኸይኣቱ መግቢ ንኸይከይድ ድራማ እዮም ዝሰርሑ ዘለዉ ኢልኩም ተብሉ ዘለኹም በጃትን ጠምየን ዘለዋ ኣዴታት ኩኑ እዩ እቲ ዘረባ እንታይ ዝፈጥር ዘሎ እቶም ከም በዓል ኤርሚያስ ለገሰ ዝኣመሰሉ ነቲ ኩነታት እዞም ናይ ህወሓት ናይ ትግራይ ኣክቲቪስትስ ንኣጀንዳ ናቶም እዮም ዝጥቀምሉ ዘለዉ ስለዚ እቲ ዝግበር ዘሎ ንኢትዮጵያ መጀመርያ ሕዚንዎም ዘሎ እንታይ እዩ ኣብ ኢትዮጵያ ጥሜት መላው ናይ ብሓቂ ተቆጢዖም እዚ ስእልታት እዚ ኣመና እዩ ነቲ ንሳቶም ናይ ፓራዳይዝ ስእሊ ክገብርዎ ዝደልዩ ዘለዉ ኣባላሽ ኣሎ ብዓለም ደረጃ ድማ ጫውጫውታ ተፈጢርዎ ስለ ዘሎ ቫይራል ኮይኑ ስለ ዘሎ ከመይ ጌርካ ንስኻ ዝሃብተመት ሃገር ይሃንፅ ኣለኹ እናበልካ ብልፅግና እናበልካ ከለኻ እቲ ናይ ኣፍሪካውያን ኢትዮጵያ መቸም ኣብ ዲክሽነሪ ናይ ኤውሮጳ ብጥሜት ትፍለጥ ስለዚ ኣብ 2015 ብኢንዱስትሪን ብቱሪዝምን ክፍለጥ ዝደላ ኣብይ ኣሕመድ ኣጋይን እታ ናይ ቀደም ናይ ኣቦታቱ ሽም ብጥሜት ሕጂ እውን ብኣይ ትፍለጥ ዘሎ እዚ ጥሜት እዚ ድማ ብብዙሓት ኣክቲቪስትስ ወፂኡ ኣሎ ዘልታት ኣብዚ ከተምፅኦ ከቢድ ስለ ዝኾነ እምበር እቲ ጥሜት ኣብ ኢትዮጵያ ዘሎ ኣዝዩ ከቢድ ምዃኑ እዚ ኣብ ትግራይ ተራእዩ ዘሎ ኣዝዩ ከቢድ ጥሜት ከም ዝኾነ እዩ ዝንገር ዘሎ ናው እዚ ንሪኦ ዘለና ኣብ ኤርትራ ናብ ኤርትራውያን እውን ካብኡ ዝገድድ ከም ዘሎ ይሰማዕ ኣለኹ እዚኣ ስምዕዋ ንኣብነት ንሓቅነቱ ግን ባዕልኩም ኣረጋግፁለይ እጂ ከምዚ ኤርትራውያን ናይ ሕጅሪት ቪድዮ ኣለና ቀደም ኣይፈለጥኩን ግን ብዛዕባኡ መልሲ ኢለውን ክርየ ብሓፈሻ እንታይ ኢና ንርኢ ዘለና ኢትዮጵያውያን በዓል እዚ ኤርሚያስ ለገሰ ዝነበሩ ቀዳማይ ነገር ኤርትራ እዚኣ ድኽምቲ ኤርትራ ዝሞተት ሃገር ወይ እውን ሓንቲ ዘይብላ ኮይኖም እቲ ኢሜጅ ናብ ኤርትራ ከፀግዕዎ ዝደልዩ ዝነበሩ ተገምጢሉ ኣብ ዓዶም ይመፅእ ኣሎ እዚ ድማ ካልእ ኣብዚ ሕጂ ለንቀነ ክሪዮ ፀናሕኩ ኣብ ካልእ ግዜ ከምፅአ ኣምሓሩ ሕማቕ ተሰሚዕዎም ኣሎ ንባዕሎም ናይ ትግራይ ቃንዛ ስለደይ ተሰምዖም ኣይኮነን ኣይመስለንን ኣብ ኣምሓራ ዝገደደ ስቃይ ኣሎ ግን ክንዱ ኣቴንሽን ይረክብ የለን ኣብ ክልል ኦሮሚያ ከምኡ ኣሎ ብዙሕ ቦታታት ዝተፈናቐሉ ሰባት ዝቕመጡሉ ኣለዉ እሱ እውን ኣሎ ስለዚ ስለምንታይ እዩ እቲ ኩሉ ሓገዝ ናብ ትግራይ ጥራይ ዝኸውን ዘሎ ዝብል ዘረባት ትርኢኻ ኣብቲ ሚድያ ማለት እዩ እንታይ ዘርእየካ ዝኻ እታ ዝፈጥርዋ ዘለዉ ኣዝያ ምዕብልትን ብልፅግና ዘለወን ሃገር ዝብልዋ ዘለዉ ናብ ኩላቶም ብማዕረ ስለተይ ትኸይድ ዘላ ማለት እዩ ብዝኾነ ኣነ ዝርዮ ዘለኹ ኣተሓሒዘ ክበኩም ስለ ዝደሊ መጀመርያ ነዛ ኣርእሲ እዚኣ በዚኣ ክዓፅዋ ክፍትን እየ ነቲ ዘሎ ኩነታት ናቶም ናብ ፖለቲካ ዝሰግር ነገራት ስለ ንርኢ ዘለና ኣብ ትግራይ ዘሎ ዝሕገዝ ዘሎ ገለ ዘሎ ኣምላኽ ይሓግዞም ክንብል ይደሊ ግን ንግረ መንገድና እዛ ጉዳይ ናይ ኤርትራ እውን ሸለል ክንብላ የብልናን ምናልባት ሓቅነት ኣለዋ እዚ እውን ስምዕዎ እስከ ኣብ ዳባት ዘለው ኤርትራውያን ስደተኛታት ኣሕዋትና ኣዝዩ ብዘስካሕክሕ ኣጋጣሚ ካብ ዝነበርዎ ማዓስከራት ተባሪሮም ከብቅዑ ኣብ ዘለዎ ዳባት ድማ ብጣዕሚ ብዘስካሕክሕ ኩነታት ብዙሕ ሽግራትን ፀገማትን ይሕልፉ ኣለዉ ስለዚ ነዞም ብዙሕ ሽግራትን ፀገማትን ዘሕልፉ ዘለዉ ወገናትና ንብፅሓሎም ሕጂ ኩልኩም ስነ ጥበባውያን ሕጂ ናይ ብሓቂ ኤርትራውነትናን ህዝባውነትናን እነርእየሉ ግዜን ሰዓትን ማንም ሰብ ብዘይ ኣብ ሕፃት ዘሎ ይኸፍል ዝገርመክ ግና ዝኾነ ሰብ ኣብኡ ከይዱ ስለ ዘይቀድሖ ጥራይ ኣብ ዝቐረባ እዋን ከ8 ቆልዑት እኮ እዮም ሜቶም ብሰንኪ ጥሜት 8 ቆልዑት ህፃውንቲ እዮም ሜቶም ኣዴታት እኮ ምግቢ ዝስእኖ ዝበልዖ ሲኢናን እኮ እግረን እኮ ተቆሪፀን እኮ እየን ኣቦታት እኮ ዒንቶም እኮ እዮም ዝዓውሩ ዘሎ ብፍላይ ድማ ናይ ዲያቤቲክ ሕማም ዘለዎም ይዓብዮም እኮ እዮም እተደለኹም ክሰደልኩም እየ
سبكو زبلعو مجلسينكو مريتنا كحاته زموت ريسال دورو كونا دورو ديو عقب ديو كم كنا إيرتراو كبز حجوان ناب كلب ناب نساكو يتلويتو زلو جن أو نحنا بتنا ميديا نجرا سنة فاصلة زخنا أتي إيرتراو دم أو خلص لذي كرحو بقى ده حنزل لنا عايز مسل جن كتقل شو خاب تخيل نلعلي حزب إيرترا يسألنا تعالوا زجر مكم بفلاي أبدا بازل بفلاي توم شو عتش زاخليهم عبد بازلو كان حاجة تفلتوا يوم زم أرثوذكس بتكرسيان حاتيهم يفلتوا يوم إسران حمشتن شحزا أخل إيرتراويان وورلد فود بروجرام نشدش تور حزا أكل مقبطة طوابيل اللوخ مسبلة كل سب ترباري بسنقو إنا نتهزب أسجيرنا يوم بسنقو الناس تينا اتسب كورشل لي شوركل لي زبان أمين سيريس لنتاي كم نقول كمان تفينا هنجس تحيد اللي أقامي ودي anyway مجم تي كمزي حونا زبلا حساب ما يا يكون نبعلنا نخلي سبعة كي ترفه نقول سب كم نخون إيرتران زاربون يكون سلازم حجي جدي نعبدابات زلوا سبعة نبتحلو أنا بذا وجني بإسرائيل زلوا كل عينة واجهات كفيلة نقول لهم زفلتهم عرفت تيلي فلا تيلي غيره بستخدم على متن حنزو خنا جنزب كم زلوا كجبر كفتني سلازي نقول كسبعة زبحال نهبو جنزب يلن ولا تتعقم زلو خمزي كم وترو نريو زي قداي زي كم يجيرو بستمع خلا نجار كخوني خليو مغنياتو مصور نتي انرجي نايت سب كقتل هيدلني كم يجيرو بمو كل من قدنا بعطهم كبت يخل نتزبي زفره زلو سترايو كم يجيركا قد تانا بتزبي كم زبط حكت قبرت خل بزعق زي حماق مكروتات سلازقات مالتي زي مچم انا نزي نجار زي كاتو لي زخونه صبغ نجار وي زت امام النجار انتريه نباخاتكم كم شيء كسب حجكن نبايد بس حتى تماما من قدي أي راهنا اللغو بأكن سجرينا نغتل كاب كلتنا قرأت اللو أنا بذكريكم دليل زلوا إرتراتني إرتراوياني نيركم نو إرترانا تيجي قداي أنا في إرترا هجرة حلال هجرة أي فتاة إثيوبيان وانكو أي كيلو قصة كولس أم تاي فتاة إثيوبيا تبهراجر بس إرتراوياني ملكت يملكت النمبر أنا تقرني أكو يزارب أنا أرمني يزارب وين حرني يزارب هذا اسمه راح يدكو أنا تهاجر سناتي كبرتاتي حذاء الله سلز قد إيرترا نقول نقديشك قد إيرترا قواني خاص أذي كل نجار كله في الكتاب تاي مالتي تاي مالت تاي مالتي تاي سر تاي خوينو تاي إيرترا نكرد ذيك عليك مالت تاي خوين تاي إيرترا تفاتح وتاي خوين حكي كيف تفكر واه سلمت دعوة إيرترا كذا زي دلسة نا إيرترا قخسرنا بق إيرترا أنا هجرة كم مدة أتخاني نا أنا هم لس أو إيرترا لو تموتي نا أنا هم لس كم مدة أتخك على شيء سلمي تجري بذي إيرترا ولا حتى متعيب الله بذي أي بحر زخاني هون متعيب الله استراتيجي كربحنا بمرة أي رجاجة بجري الرجاجة أبي إيرترا لو تموتي إيرترا تجراوي تهاجر كوينا تجراوي ودبك خون لو إيرترا جي نزل دربات كنسمع خلنا لا بزح سميتات كما تقوم يخليو أبزحجي حيالا سبا سيدكم لينيركم تسم دايلكم تقزقزوا له زلهم انتا يفرخم زلو راي ويزبل زخوني نسبب لب زلو يكون كان تعقن تسم دو نعاتاتهم ان عنا نطقم اللو زي تقراي كم كلل ديهم كم حقر كما كان إثيوبيا ديهم ولا حقر كوينو من عمز بالكت كوينو إيرتراغم زقراب تزبي سبو زمدنا كلو عقد داسيو إذا حدا تقراوي زبلو زلون نفسه زوكليو جن بقرا حق دما مبزحنا إيرتران فلطينا بتناي تقراي إليت أبتك زي هو حات وخنا بجزية ما أصلي تودق تابير ترازل وسرعات دمجينا كو جزية يمزبلون يروم نتهاجر نمكوت صار بزح عينة فتنا هل مع بايت تقراي يقولوا الربال بزح الزراب زنبري زي أب عقلك فال إليت أبرسهم كم زلوا فلوتيو زي حو زي سب زي نقرنا زلوا كتمزجن ويزك زي intention زي دليتات زي كم زلوا يزنقر زلوا سب كم دليت كمنا يغليو أما ودا تاجن دليتاتو كل يقفز أمالات يكونن إيرترا تجراوي تهاجر كوينا أبي إيرترا لو تنخمت أبي إيرترا سلطانة مكيار أنت قاعد يمو قال نجار كنت أوت هلا نازبل زنبر لو مقاط كنتات نتقرأ كمسلا دي فكرن بر أتي حلمتي تاج جنداتي ننوي حوان دسرح مخانون أبرس بزحات كم زلوا ستيلنا نرزلنا زخانة
ኣይትመነይ ትብሎን ኢኻ ሰብ ከም ድሌት ከመና ይኸሊት ኮንነት ግን ካብኡ ኣጸቢቑ ዝረሓቐ ትግራይ ኣካል ናይ ኢትዮጵያ ድዮም ወላ ንነብሶም ዝኻልዮም ኤርትራ ግን ከነነፅረሉ ኤርትራ ንኤርትራውያን እያ በዓላ ድሕሪ ኤርትራ ጅቡቲ ሶማልያ ካልኦት ሃገራት ብቆማ ከለዋ ከም ሃገር መልክዕ ሰለስተ ኢትዮጵያ ትበሃል ናይ 3000 ታሪክ ትውጭ 10 ግዜ ገይሮም ዝውፅኡ ምዃኑ ድሕሪ ከም ህዝቢ ድሕሪት ንምያስ ኮይና ሚልዮናት ዓመታት ድሕሪት ተመሊስና ካብ ኣዳም ኢማን እቲ ዘመናዊ ሃገራውነት ኣብ ሙሉእ ኣፍሪካ ኣብቲ ግዜ ምስ ኤውሮፓ መግዛት እዩ ኢትዮጵያ ንባዕላታ ተገዚአ ትብካሕ ሃገር ዶባታ ምስቶም ኤውሮፓውያን ገዛእቲ ዝፈረመቶ ውዕላት እዩ ተኸሊሉ ትሕፅብ ስለዚ ከም ትሪእዎ ዘለኹም ፈጻሚ ጉዳያት ኤምባሲ ኤርትራ በኣሜሪካ ኣቶ ብርሃነ ገብረ ሂወት ዛሃባያ ናይ ብሓቂ ፅቡቅ እያ ኣብዚ እዋን እዚ ከምኡ ንቐፅል እስኪ ኣብቶም ናይ ፖለቲካ ተዋሳእቲ ውሱን ዘይክእል ህዝቢ ውሱን ህዝቢ ዝጠፍእ ዘሎ ህዝቢ እሳትኩም ብሽም ህዝቢ ኤርትራ ምስ ሻዕብያ ትገብሩ ኣለኹም ብርክት ብሽም ህዝቢ ኤርትራ ምስ ሻዕብያ ከም ትገብርዎ ዘለኹም ባይተወይ ምስ ሻዕብያ ፅምዶ ዝግበር ጥፋት ህዝቢ ኤርትራ እዩ ፍተው ፅልኡ ኣንጻር ህዝቢ ኤርትራ ምስ ሰርሑ ነው ኣብቲ ፅምዶ ዘለኹም ይዛረብ ዘሎ ሰላም ይደል ማለት እስከመይ ገይሩ እዩ ንህዝቢ ኤርትራ ኩናት ጥፋት ክውዳእኪ ግዜ እዚ ፅምዶ ናይ ህላው ኢሳያስ ዝቐፅል እዩ ኣብ ህላው ኢሳያስ ከዓ ህዝቢ ኤርትራ ይጠፍእ ይጠፍእ ዘሎ ሻዕብያ ኣስመራ ኢሉ ካብ ዝኣቱ ማእልያ ዘይብሉ እቕላፍ ኣሽሓት ህዝቢ ኤርትራ ብእስር ቤትን ብስደትን ፀኒሑ ንፅንተት ህዝቢ ኤርትራ ከምቲ ንስኹም ንዓና ትብሉና ዘለኹም ሲሪየስ ኮይና እንድሕሪ ክሳብ ታሕቲ ወሪድና ባዕሉ ዲ ይፈልጥ ምሳኹም ዘለና ዝምድና ፅባሕ ንጎ ኢለ እንተደኣ ወሪዳ ኣነ ብውልቀይሲ I don't know ማለት ኣይተረዳእኩም ሞን ኣለኹም ሓይሊ ናይ ሚድያ ይሰሪሕኩም ንዝበዛሕኩም ኣብኡ ዘለኹም ሲ ሚድያ ይሰሪሕኩም ኣብ ሚድያኹም ተሰሪሕኩም እምበር ኣብ ባይታ ዘፍረስኩም ግንባር የለ ዋላ ገለ ዝገበርኩም ነገር ህዝቢ ኤርትራ ቁንጣብ የብልኩም ተውፁ ብሓፈሻ እንታይ እዩ እዚኣቶም በዓል ዝትራሽ ነቲ ኣብ ትግራዋይ ላዕሊ ንኽሰቕሉ ንባዕሎም መንፀፍ ኮይኖም 10 ግዜ ዝዛረቡ ዝነበሩ ካብኣን ካብኡን ሕጂ ዓይናይ ትግራዋይ እንድሕር ኢልኩምኒ ከቢድ እዩ ንኽትውስን ከማን ምክንያቱ እሳ ምስ ኤርትራ ፅምዶ እንተገበርና ፅቡቅ እንድሕር ኢላ ንሱ ድማ እቲ ፅምዶ ንኤርትራ ስለ ዘርብሕ ህዝቢ ኤርትራ ካብ ሞትን ካብ ውግእን ስለ ዝድሕን ዓብ ሓደጋ እዩ ምክንያቱ ንህዝቢ ኤርትራ ካብ ውግእ ዝድሕኑ ኣይኮነን ዝረኣየሱ ናይታ ኩርሲ ቦታ ዕድሉ እናፀበበ ስለ ዝኸይድ ንነገራት በታ ኩርሲ ከመይ ጌርና ንረኽባ ጥራይ ዝዕቅና ንሱ ስለዚ ህዝቢ ኤርትራ ካብ ኩናትን ደምነትን ካልእን ብፅምዶ ድሒኑ ድሮ እቲ መንፈስ ናብ ኤርትራ ክንከይድና ዝበሃል ዝነበረ ቅሒሙ ኣሎ ኦልሬዲ እዚ ንዑ ከም ፅቡቅ ኣይረኣየን እዩ ካብታ ኩርሲ ስለ ዝረሓቐ ሓደ ካብ ሕማሙ እዩ ዘሕምሞ ዝበሃል ከዚና ንርኢ ዝኾነ በዚያ ጌርና ክንውድእ ኢና ዘልዕሉ ነገራት ስርዓት ኣብይ ኣሕመድ ኣማኸርቲ ንሳማራይ ንስዮም ዘልዕልዎ ዘለዉ ባዕሎም እዮም ዘልዕልዎ ዘለዉ ባዕሎም ኩናት እናልዕሉ ባዕሎም ንኩናት ዝኸውን ጠበንቺ እናመሃዙ ካልኣይ እንደገና ኩናት ካብ ምልዓል ሓሊፉ ካሊእ ዝፍይደ ነገር የለን ካሊእ ዘምፆ ነገር የለን እናበልካ ኣደባባይ ወይ ቅራሕራሕ ምባል ትርጉም ዘለዎ ስለ ዘይኮነ እኒሆ ሜዳ እኒሆ ፈረስ ትኩናት ይጀምሮ ሳማርያንስ ሰብኣይ ተኮይኑ ንዓድ ይብልዎ ኣለዉ እንዳ ኤርትራ እኮ ኣብ ልዕላዊ መሬትና ሓንቲ ሓረር ተኩስ ኣይንዕገሰካን ክብልዎ ኣለዉ ኣብ ልዕላዊ መሬትናን ኣብ ባሕርናን ዝኽፈል ዋጋ ኩሉ ክንከፍል ንሕና ድልዋትና ክብልዎ ኣለዉ ታራ ኮይንዳ ዘይኽእል ኣመኻር ኒዳ ጀምርዳ ዘይብለና ገረብ ካብዚኣ ሓሊፍና ሓንቲ ለንቀነ ዝረኣኽዎን ካብ ገለ ሃገራውያን ዜጋታት ድመፃ ዘለዋ እየን ሓደ እንታይ ኢሉ ፅሒፉ መስለኩም Eritrea lifted ban on all private construction that was imposed since 2006 ካብ 2006 ጀሚሩ ኣብ ናይ ግሊ ህንፃ ትካላትን ግለሰባትን ወሪዱ ዝነበረ ማዕቀብ ኤርትራ ልዕላቶ ዝብል መጀመርያ ሓቂ ይግበሮ እዩ I don't think ኣነ ዝኾነ ይኹን ኣዋጅ ዝረኣኽዎ የለን ምናልባት ኣነ ዘይረኣኽዎ እንተሎ ድማ ኣብዴት ግበሩና ስለዚ ካብ 2006 ፕራይቬትሊ ሰብ ግሉ ትካላት ንኸይሃንፅ ወሪዱ ዝነበረ ገዳ ከም ዝተላዕለ እዩ ዝነግር ዘሎ ሓቂ ይግበሮ እዚ ሓቂ እንተዝገብሮ 2026 ናይ ብሓቂ ተስፋ ዘለዎ ዓመት ምኾነት ኣይነው እቶም ገሊኹም ጆርጆ ገዛ ቪላ ክትሰርዕ ስለ ደለኻ ኢኻ ትብሉ ሰባት ኣለኹም መጀመርያ ጆርጅ ኣብ ዓዱ ገዛ ክሰርዕ እንተደለየ ቤናይ መለክዒ ሕማቅ ኮይኑ ዝስማዓኩም ኣብ ርእስኹም ዳርስሓት ስለ ዘለኩም እምበር ኣነ ካይደለኹን ከማ ነፍሲ ወከፍ ግዜ ህንፃ ብኤርትራ ክጅምር ኣሎ ክብል ከለኹም ባዓል ጆርጆ ቪላ ክትገብሩ ስለ ዘለኹም ሕስድና ጥራይ ዝረኣየና ንዓይ ኣይኮነን እዚ ጉዳይ እዚ ኤርትራ
ኣብ ኤርትራ ዘሎ ስድራ የብልኩም እንዲኹም ስድራኹም ገዛ ኣብ ገዛ ካብቲ ዘለዎ ናብ ድሓን ዝኾነ ገዛ ክሰግሩ ኣይትደልዩ እንዲኹም መን እዩ ዘይደልከሙ ሰብ ስደት ከይዱ ሰሪሑ እኮ ንስድሩ ሂወቶም ክቕይር ደሊ የስ ኣብ ግንባራት ዘለዎ ዜጋታት ኣለውና እወ ኣብ ግንባራት ዘለዎ ንስኻ ገዛ ስለዘይሰራሕካ ፅቡቅ ረኽብለው ድዮም ንስኻ ገዛ እንተትሰርሕ ስድራኻ ገዛ ክራይ ዘለው ገዛ ክራይ ከማ መሓሰረብ ተዓዲ ሽዑ ካልኦት ሰባት መባዓሞም ነበሩ ስለዚ እዛ ዝብላ ዘሎ ይግበራ ሓንቲ ግን ኣነ እንታይ ገይረ ንምዃኑ መንግስቲ ስለምንታይ ናይ ህንፃ ጠጠው ከብሎ ይኽእል ዝብል መፅናዕቲ ከካይድ ጀሚረ ግን ምክንያታት ድማ ኣለዎ መንግስቲ ስለምንታይ ንህንፃ ጠጠው ከም ዘብል ከዓ ረኺበ ብኤኣይ ገይረ ሰርች ገይረ እንታይ ኢለ መንግስቲ ኣብ ከመይ ዝበለ ግዜ እዩ ህንፃ ጠጠው ከብሎ ውሳነ ክገብር ዝኽእል ምክንያት ኣለዎ ድኢልናሲ እንታይ ኢሎምኒ ቁጠባውን ኢኮኖሚክ ኤንድ ሶሻል ኢምፕሊኬሽንስ ኣለዎ ንኣብነት urban areas like Asmara face housing shortage እንታይ ዝብል ነይሩ እቲ መንግስቲ ነቲ ኣብዚያ ካልእ ግበር ኢለ ነረ political now there was another ኣብ ካልእ ግዜ ከምፃልኩም እየ ዝሓን እንታይ ትብል መሲልኩም ታ ሓበሬታና ብካልእ ሰርች ገይሮም እዮም ገይሮማ እንታይ ትብል መሰረታዊ መንግስቲ ገዛውቲ ንምስራሕ ጠጠው ከብሎ ይኽእል እዩ ምክንያቱ ኢንፍራስትራክቸር ከምቲ ንሱ ዝደልዮ ክኾነሉ ስለዘይ ግለሰባት ሕማቅ ስራሕ ክሰርሑ ከለዉ ጠጠው ከብል ይኽእል እዩ ምንታን ፅቡቅ ስራሕ ንክስራሕ ስለዚ መንግስቲ ነቲ ህንፃ ጠጠው ምባሉ ብዴፊኒሽን ሕማቅ እዩ ማለት ኣይኮነን ግን ከምዚ ናይ ኤርትራ ነዊሕ ጠጠው ክብል ከሎ ድማ ስምብራትናቱ ቀሊል ክኸውን ኣይክእልን እዩ ስለዚ እዚ ሰብ ዝብላ ዘሎ ሓቂ ይግበራ ኣነ ብኣይ ወገን ሓቂ እንተኾነ ደስ ብለኒ እንተዘይኮነ ከዓ ሰብ ብትዕግስቲ ከምቲ ቅድሚ ሕጂ ዝነበረ ክኸውን እዩ ማለት እዩ ኣነ ክመፅእ ከለኹ ዓበይትን ብዙሓትን ሓሳባት እንድሒዘ መፅእ ሕጂ ነታ ኣነ ዝብለኩም ትቕበልዎ ዲኹም ኣይትቕበልዎን نقبل هنا تتكبروا وديكم أي تتكبروا وديكم نتكبروا بلا حجي بانك خنزمتينا هيدق ماني ساكت هيدق ماني تيزودا بانك خنزمتينا دقي مو أحسلت عليك سدت كده كتمهاري قالنا بالنمبر كتسدد تباتين قاعد كي تقون كاتا بانكي كنزمت إينا فري سواريا وا انتي فيلم دي زرزلوخو نانا فيلم منبر نسرح بلنا له تباتين قاعد መቸም እዛ ፊልም ካብ ዲያስፖራ ትብል ዝባጡ ዝበሃል ዘሎ ካብ ደገ ምስ መፅእ እንዲሁ ዓበይቲ ሓሳባት ሒዙ መፅኡ ተን ዓበይቲ ሓሳባት ዳኒ ፅቡቅ ይግበሮ ዝበሃል እኮ ከምዚ እዩ ዓበይቲ ሓሳባት ባንኪ ክንዘምት ኢልካል ዘረባ ኣሎ ናይ ባሓቂ ፅቡቅቲ ኮሜድያ ኬት ክብራ ይብሎም ናይ ባሓቂ ደስ ተብል እያ ነዚያ ክፋል ጥራይ ማለት ኣይኮንኩን ግን ማራስ ሸቃት ነዚያ ዓበይቲ ሓሳባት ኢልካ መፂኻስ ወይነ ጉድ መቸም ሓደ ክነናቱ እዩ ዘለዎ ንቐፅል ዝኸበርኩም ኤሪትራውያን ኣሕዋትን ኣሓትን نزمت سلسة طري كلتشحن 26 متأخخاب إريتراويان ويكا نقدت أب جينيف فستيفال كقبري بزغانة سب سويزرلاند تقبلت قايس لزغانو نتسألهم تونزيفهم يتبين ناس لزلو أمل عالم زلهم إريتراويان أبتلم بخبروي ከምቲ ትሪእዎ ዘለኹም ኢንጂነር ኣስገዶም ናብ ኤርትራ ናብ ስዊስ ኣብዚ ዓብ ኮንሰርት ከም ዝመፅእ ዘሎ እዩ ዝንገር ኣንደበት ኮይኑ መገሻ ክትብል ደርፍናቱ ድማ ፍሉይ ስምዒት እዩ ዘለዋ ንዓይን ንካልኦትን ስለዚ ኣነ እቲ መልእኽትናቶም የመሓላልፈልኩም ኣለኹ ናይ ሎም ኣርስ ኣብዚ ክንወዲ ኢና ላይክ ምግባር ሸር ምግባር ኣይትረስዑ እናበልና ምዛ ፍልይቲ ደርፍናቱ ክገድፈኩም አንደበት ኮይኑ መገሻኺ عيني وني تساويرو سنبادي نبض عقلي